ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ትኾኑ? ንሎሚ ሒዘ መፅየ ዘለኹ መደብ ካብቲ ዝሓለፈ ቀዳማይ ክፋል ዝነበረ ሎሚ እውን ካልኣይ ክፋል ሒዘ መፅየ ኣለኹ። ተኸታተልቲ ናይዚኣ መደብ እዚኣ ንክትኮኑ ድማ ብተስፋ ይሓትት። ከምቲ ዝሓለፈ ግዜ ሒዘ ዝመፀኹ ዕዱም ጋሻ ኣቶ ኤልያስ ኣማረ ሎሚ እውን ደጊመ ሒዘ መፅየ ኣለኹ። ቅድሚ ናብቲ ኢንተርቪው ምኻደይ ብጣዕሚ እየ ዘመስግን ነዚ ኩሉ እዚ ተኸታቲልኩም ርእይቶ ብምግዳፍኩም ብጣዕሚ እየ ዘመስግነኩም። ናብ ኣቶ ኤልያስ ኣማረ ክንከይድ። ኣቶ ኤልያስ ኣማረ፣ ከመይ ቀኒኻ? መስገን ነው፣ ጽቡቕ ቀኒየ ሮዳስ። ከመይ ንስኺ ደሓን ዶ ቀኒኺ? ጽቡቕ፣ እግዚኣብሔር ይመስገን፣ ጽቡቕ። ሕቶታት ተዳሊኻ ዲኻ? ተዳልየ ኣለኹ። ጽቡቕ ሕቶታት ነይሩ ብዝሓለፈ፣ ሕጂ እውን ጽቡቕ መሃሪ ዕላል ክህልወና ተስፋ እገብር። Same. ከም ቀዳመይቲ ሕቶ ኣቕሪበያ ዘለኹ ሎማዓንቲ ማለት እዩ። ካብ ህዝቢ እውን ዝመፀት ሕቶ እያ። ካባይ ጥራሕ ኣይኮነትን፣ ተደጋጋሚ ኩሉ ግዜ ስለ ትጥቀስ ማለት እዩ። ክሳብ 81 ቅድሚ ጀብሃ ፋሕ ምባላ ማለት እዩ፣ ባድመ ኣብ ትሕቲ ቁፅፅሮም እያ ነይራ። ጀብሃ ፋሕ ምስ በለት ግን ባድመ ንወያነ እያ ተዋሂባ፣ ኣብ ትሕቲ ወያነ ንክትፀንሕ ማለት እዩ። ከመይ እያ እዛ ጉዳይ ማለት እዩ? ንምንታይ እዩ ኸ ብወያነ ንክትፀንሕ ተደልዩ ባድመ? ኣብቲ ዝሓለፈ ክፋል ዝጠቐስናዮ፣ እቲ ጥሙሓት ወይ ኣምቢሽንስ ናይ ወያነ ብዛዕባ ባድመ ኣብቲ ማኒፌስቶስ ናይ ዓባይ ትግራይ ሰፊሩ ከም ዝነበረ ርኢና ነይርና። ሕጂ ሓደ ካብቲ ኣብ መጠረሻ 70ታት ክሳዕ 81 ምስ ተጋድሎ ሓርነት ኤርትራ ዘሰሓሕቦም ዝነበረ እውን እዚ እዩ። ኣብ ተጋድሎ ሓርነት ኤርትራ ኣብ ሓደ እዋን ሰጒጎም ካብቲ ባድመ ጥራሕ ዘይኮነስ ንውሽጢ ንትግራይ እውን ኣብቲ ዶብ ኣትዮም ዝደፍኡሉ፣ ደፊኦም ዘባረርዋ ኩነታት ነይሩ። ብድሕሪ 81 እቲ ውድብ ፈራሪሱ ንሱዳን ምስ ኣተወ ተጋድሎ ሓርነት ኤርትራ ወይ ጀብሃ፣ ኣብቲ ከባቢ ባድመ ሓድሽ ኩነታት ተፈጢሩ። ወያነ ንህዝባዊ ግንባር ፍቓድ ሓቲቶም ማለት እዩ። ቤዝ ከም ዘድልዮም ወይ መዋፈሪ መዓስከር። እንታይ ባድመሲ ንሱዳን ዝወስድ መስመር ስለ ዝነበረ፣ እቲ መስመር ንዕኦም ከዓ ከም ላይፍ ላይን ወይ ናይ ህይወት መስመር፣ ንሱዳን መውፅኢ ዕጥቂ፣ ስንቂ፣ ረድኤት፣ ካልእ ሓገዛት ዘመላልስሉ። ስለዚ ኣብቲ ባድመ ከም መዓስከር ክሕዝዎ ብርድዳእ ተፈቒዱሎም ማለት እዩ። እቲ ናይ ህዝባዊ ግንባር ኣረኣእያ ኣብቲ ግዜ እቲ ሓደ እቲ ቤዝ ኤርያ ኣይኮነን ንሱ ንህዝባዊ ግንባር፣ ናይ ህዝባዊ ግንባር ቤዝ ኤርያ ወይ እቲ ደጀን ዝበሃል ኣዝዩ ርሒቑ ካብኡ ኣብ ሳሕል እዩ፣ ኣብ ሰሜን እዩ። ስለዚ እቲ ከባቢ እቲ ዘቕረብዎ ምኽንያት እውን ማለት ከም ምኽንያት ዝንፀግ ኣይነበረን። መንቀሳቐሲ ውሑስ ቦታ ንሱዳን ከዓ ናብቲ መስመር ዝቐረበ ስለ ዝኾነ ብኸምዚ ምርድዳእ ጥቀሙሉ ነይሮም ማለት እዩ። ኣረኣእያ ናይ ህዝባዊ ግንባር ኣብዚ ናይ ዶብ ናይ ገለ ዝምልከት እውን እዚ ብኣህጉራዊ ውዕላት ንፁር ዶብ ስለ ዝኾነ ዘከራኽር ዘሰሓሕብ ነገር የብሉን። እቲ ጥሙሓት ናይ ወያነ እቲ ናይ ማኒፌስቶ ናይ ዓባይ ትግራይ ነበረ፣ ርዱእ ወይ ፍሉጥ እኳ እንተነበረ ኣብ ከምዚ ዓይነት ትርኪ ምርኪ ክርክራት ኣቲኻ ምስኦም እቲ ካልእ ዝዓበየ ናይ ሓባር ስራሓት ክዕንቀፍ ፕራክቲካል ኣይኮነን፣ ፕራግማቲክ ኣይኮነን ዝብል ልቦናዊ መርገፂ ወሲዱ። ስለዚ ኩሉ ግዜ ኣብዚ ከምዚ ዓይነት ቦግ ዳውን ካብ ምዃን ኣብቲ ዝዓበየ ጉዳያት ናይ ሓባር ከሳርሓካ ዝኽእል ምትኳር ይሓይሽ ዝብል ብምርድዳእ ከዓ እቲ ባድመ ከም ቤዝ ክጥቀምሉ ኣፍቂዱሎም ማለት እዩ ህዝባዊ ግንባር። ባድመ እቲ ከባቢ እዩ ማለት እዩ። እቲ ከባቢ፣ ኦኬ። ቁሩብ ንድሕሪት ክመልሰካ እያ ኣቶ ኤልያስ። ኣብ ናይ 75 ደርጊ ንሃይለ ስላሴ ምስ ኣውረዶ ማለት እዩ። ደርጊ ዝመረፆም ሽማግለታት ንክኾኑ ዝተሓረዩ፣ ንዑ ኣብ ቪድዮ ዝተዘርግሐት ኣብ ሶሻል ሚድያ ለንቅነ ማለት እዩ ነይራ፣ ብኣቦና ግራዝማች ምስግና ኣልመዶም ማለት እዩ። ሕጂ እታ ቪድዮ ሕፅር ዝበለት እያ ነይራ። ኣብኡ ግን ክልተ ኪ ሃይላይት ዝገበርክዎን ዘረባ ነይረን ማለት እዩ። እታ ሓንቲ ዝነበረት እቲ ናብ ኢሳያስ ክንረኽቦም ምስ ከድና ይብሉ ኣቦና ማለት እዩ። እቲ ናፅነት ክንደይ ይወስደልኩም? ቃልስና ነዊሕ እዩ ኢሎም። ቃልስና 15 ዓመት ይወስድ ይኸውን ኢሉ መሊስሎም። ኣብቲ ግዜ እቲ ድማ 75 እዩ ነይሩ። እታ ካልኣይቲ ድማ ሃይላይት ዝገበርኳ ማለት እዩ፣ ፊልድ ጃኬት ገይሩ ነይሩ። እቲ ፊልድ ጃኬት ድማ ኢትዮጵያ እያ ትሕግዞም ነይራ። ኣብቲ ግዜ እቲ ዝነበረ ናይ ልኡል ኣስራት ተከሳ እያ ነይራ። ሕጂ እታ ቪድዮ ቁሩብ ኣሕፅር ኣቢልና ክነርእያ ቅድም መብርሂ ንክትከውን ማለት እዩ ንካልኦት ተዓዘብቲ። ሕራይ፣ ሓባር ንርኣያ። 38 ንኣክል ካብ ሙራ ተመሪጭና ነርና። ኣነ ካብ ኣስመራ ክፍሊ ትምህርቲ፣ ካልኦት እውን ነይሮም። ካብ ዩኒቨርሲቲ ናይ ሳንታ ፋሚልያ ነይራ እንድያ ሽዑ ጀሚራ፣ ካብ ዩኒቨርሲቲ ተመርፁ ነይሮም፣ ካብ ምምሕዳር ተመርፁ ነይሮም። ኮታ ተኣኻኺብና 38 ካብ ሙሉእ ኤርትራ ኣባላት ናይ ኮሚቴ ኮይንና፣ ሽዑ መምርሒ ንዓና ሂቦምና። ንሕና ማዕጦና ቀጥ ኣቢልና ንዕረቕ ኢና ንደሊ ዘለና ምስዞም ደቅኹም። ስለዚ ክሳዕ ምስቶም መራሕቶም ንሕና ኸይድና ንዘራረብ፣ ኣብ ወፃኢ እዮም ዘለዉ እቶም መራሕቶም። ንስኻትኩም ከዓ ኣብ ኣስመራ መፂኦም ወይ ኣብ ከተማታት ሓደጋ ከይገብሩ፣ ቅድሚኡ ሰብ ቀትሉ፣ ብፍላይ ሓርነት ፈዳይን ዝበሃሉ ብርቱዓት ነይሮማ። እንድሕር ተዛሪቦም ምስማዕ ኣብዩ፣ መጠንቀቂ ሂቦም ቅንፅልዎ እዮም ነይሮም። ድሓር እዚ ከይገብሩ ቦምባታት ከዓ ትኮስ ነዚ ትራንስፎርማተር ናይ ክስታያት ንምልክት እዩ ከም ዘለዉ መታን ከፍልጡ፣ ቁሩብ ረብሻ ገብሩ ስለ ዝነበሩ እዚኦም ኣዕግሱልና። ንሕና ክንዕረቕ ኢና ኣሚንና መፂእና ዘለና ኢሎም ናይ ደርጊ ተወካሊ ሽዑ ሻምበል እዩ ነይሩ። ሕጂ እንታይ ከም ዘሎ እምበር ብርሃነ ባዩ ዝበሃል መፂኡ ነይሩ። ንሶም ድብልዎኒ እቲ ስርሖምኒ እቲ ተልእኮናን በበይኑ ኮይኑ ንሕና እውን ከይድና ንህዝባዊ ግንባር ንበይና፣ ንሓርነት ከዓ ንበይኖም ቆፀራ እናገበርና ኣውቶቡስ ኣፍቂድልና መንግስቲ ንረኽቦም ነርና። ሓንቲ ሰዓወት ንረኸብ እምበሪ ምስ ደቅና ንኸውን ተበለ ግቡእ እዩ። እንድሕሪ ምሉእ ኢትዮጵያ ኮንኩም ንሕና ንሞተሉ ንበይንና ኣይረኣየናን እንተበልናዮ፣ ዋ፣ ኢሳያስ ዳርጋ ኣይተሓጎሰን፣ ኣስሒቑና። ዘይብስለት ናይ ፖለቲካ፣ ዘይብስለት ኢኹም ተርእዩ ዘለኹም እምበር ንሕና ደኣ ኢትዮጵያ ክንሕዝ ግድነት እዩ። ንሕና እኮ ኤርትራውን ሙሉእ ኤርትራ ኣንጻር ኢትዮጵያ ኣይከይድን እዩ ዘሎ። ኤርትራውያን እዮም እቲ ዝጎድና ዘለዉ። ስለዚ ኮነ ኢልና ብፖለቲካ ድግድሰና ስለ ዝኾነ ኣብ ዓዶም ኣነ ኣብ ትግራይ ከይደ ክድቅስ ክእል ከመይ ገይረ? ኣብ ትግራይ ከይድና ከይተዋጋእና፣ ኣብ ኢትዮጵያ ከይደ ከይተዋጋእና፣ ካብ ኢትዮጵያ ይጠፍእን እየ። ስለዚ እዚኦም ንሃገሮም ዝዋግኡ እዮም። ንሕና ኸ ንዕኦም ሒዝና ኢና ንኸይድ። እቲ ውግእ ንሕና ክንገብሮ ኢና። ንሶም እንዳ ኣዝማዶም እንተዘይደቂሶምና፣ ንሕና እኮ ሰብ ኢና። ንደክም፣ ንጸምእ፣ ንጠሚ። ስለዚ ሰበይቲ መጺኣ ክትሓርደና ትኽእል ምስ ደቀስና። ሰብ ንኣምኖ ኢና ንድቅስ፣ ወይ ኣብ ዱርና ወይ ኣብ ክስታይና ኣብ ንኣምኖ እምበር ኣይንኣቱን ኢና። እዚ ግደፍዎ፣ ዘይከውን እዩ ኢሉ፣ እምበር ነምህሮም ኣሎና። ግና ምሳኻትኩም ክንዘራረብ ከሎና ሓደ ትግራዋይ ሓደ ኣምሓራይ ዶ ኣምጺእና ኢና ኣብዚ። ናይ ኤርትራ ኢና ንዛረብ ዘለና፣ በዚ ንኺድ ኢሉ፣ እምበኣር ዋና መራሒ ዝነበረ ሮመዳን፣ ምክትሉ እዩ ነይሩ እሱ። ኣውራ ዝዛረበና ዝነበረ ግና እቲ ኢሳያስኒ መስፍን ሓጎስ ከኣ እዚ ሕጂ ሓኪሉ ዘሎ። እንታይ ኮንኩም? ኣብ መወዳእታ ህዝባዊ ግንባር እንታይ ኢላትና? ኢሳያስ ባዕሉ፣ ንሕና ብዙሕ ዘዛርብ የብልናን። ምሳኹም ክንራኸብ እኮ ደስ ምበለና፣ ከመይ ንናፍቕ ኢና። ኣያታትናን ኣቦታትናን ኣብዚ ክንርኢ ከለና ደስ እዩ ዝብለና። ግና ከቢድ ስራሕ ኣሎና። እቲ ዝልእኩኩም ዘለዉ ከኣ መዳለዊ ክገብርኩም ደኣ እዮም እምበሪ፣ መታን ሕጂ እንድዮም ንጃንሆይ ዝግልብጥዎ ዘለዉ፣ ክዳለዉ ምሳና ክዋግኡ እዮም እምበር፣ ከም ዘይህቡና ንፈልጥ ኢና እምበር፣ ንጌታቸው ናርገን ንገርዎ ኪዱ፣ ናጽነት ናይ ኤርትራ ኢና ንደሊ ኢሉ ከይዱ ዝተዛረበና ንሱ ጥራሕ እዩ። እቲኣቶም ሕራይ ምሳና ዝዛረብ ተኾይኑ፣ እቶም ሓርነት ዝዛረብ ተኾይኑ፣ ደሓን ምስ መራሕትና ግዜ ንበኩም ይብሉ። ክልተ ግዜ፣ ክልተ ቅነ ቆጸራ ሂቡና፣ መሊሶም ከምኡ ደግሙና። እሳቶም ግና ምንም ነዛ ናጽነት ናይ ኤርትራ ዝኣምነላ ተኾይኑ፣ ኣብዚ ትኹዕ እንዳቦና፣ ንመን፣ መራሕቲ መኣስ ኣልዮምና ንሕና ኣብ ወጻኢ የብልናን። መራሕትና እዞም ኣብዚኣ ደምናን ዓጽምናን ንፍስስ ሓገዝቲ ኣለውና። በዓል ሳልሕ ሳበ ዝበሃሉ ነይሮም ናቶም ሓገዝቲ ኣለውና። ማንም ግና ኣብኡ ኮይኑ እዚ ግበሩ፣ ከምዚ ደቅሱ፣ ተስኡ ዝብለና የብልናን። እቶም መራሕትና ባዕልና ንመርጾም ኣብዚኣ እዮም። ምሳና ኮይኖም ዝዋግኡ እዮም ክውስኑ ዝኽእሉ። ዝውስኑ ኣይኮኑን ንሳቶም። ምሳና ተሰማሚዖም ክውስኑ ክንውስን ንሕና ኢና እቲ ቀንዲ ንውስን። ኣብዚኣ ደምና ነፍስስ ዘለና ንብለኩም ዘለና ኸዓ ንሕና ሓርነት ናይ ኤርትራ፣ ናጽነት ናይ ኤርትራ ኢና ንደሊ። ሓጻር እያ። ከይድኩም ዝኣምኑና እንተኾይኖም ቅድመ ኩነት ነዚ እንድሕር ተሰማሚዖምና ኣብዚ ድኹዒ እንዳቦና ኮይና ከመይ ኢልና ምስ ኢትዮጵያ ብሰላም ከም ንነብር ክንዘራረብ ንኽእል ኢና ኢሉ ኣቕቢጹና። ሓር ንዓና እቲኦም በፍጹም ናቶም ልኡኻት እዮም። ስለምንታይ ደኣ ኣምሓራይ ገለመለን ኢልና ምስ ነገርናዮ፣ እዚ ግደፍዎ እንዶ። ምልክት ከኣ እንታይ ኣለኩም ኢልናዮም እቶም ሓርነት። እዚኦምሲ ናይ ኢትዮጵያ ምዃኖም ከም ጌርኩም ትኣምኑ ትብል። ኣምሓራ፣ ተጋሩ፣ ጋልሉ ደሓር ከኣ ፊልድ ጃከት ነይርዎም፣ እዞም ህዝባዊ ግንባር ንበይኖም ፊልድ ጃከት ልክዕ ከምቲ ናይ ወታደር ናይ ኣሜሪካ ዝመስል ጅባታት ነይርዎም። ካበይ ከም ዝረኸብዎ ጎድ ኖውስ። እዚ ልኡል ኣስራተ ካሳ ዝሃቦም እዮም። ምስ ቃኘው ስቴሽን ከኣ ነይሩ እንድዩ። ኢሳያስ ዝብልዎ ወዲ ነይሩ፣ ኣብ ቃኘው ስቴሽን ኣትዩ፣ ምስኦም ርክብ እዩ። ምስ ጃንሆይ ከኣ እቶም ኣሜሪካውያን ስምምዕ እዮም። ስለዚ ንምሉእ ኢትዮጵያ ክቕይሩ እዮም ዝደልዩ እምበር፣ ንዓና እዝን እዝን ምልክት ኣሎ ኢሎም ንዓና ዳርጋ ኣሚኖምና ነይሮም። ተዛሪብናዮም ከኣ። እሞ ንስኻትኩም ኣይበሰልኩም ፖለቲካ እምበር፣ ንሕና ንኢትዮጵያ ኩሎም ጸላእቲ ጌርና ክንሕዞም ኣይደለናን። እዚኦም ንዓዶም ዝቃለሱ እዮም፣ ንሕና ኸኣ ንዓድና ኢና ንቃለስ፣ ተሰማሚዕና ኢና። ኣብኡ ኸኣ ንሕና ኢና ንሕግዞም። ከምታ ዝበላ ኸኣ ገይሮም ክሳዕ መወዳእታ። ንሕና እንተ ደይሓጊዝናዮም በይኖም እዚኦም ተቓሊሶም ንኢትዮጵያ ክስዕርዋ ኣይክእሉን እዮም። ግና ንሕና ክንከይድ ከለና፣ ናህና ተዋጋኣይ ክኸይድ ከሎ ኣበይ ይደቅስ? መን ኣብልዓዮ? መን ኣስትዮ? ስለዚ እዚኦም ደቂ ዓዲ ሒዙ ምስ ከደ ግና ደቂ ዓዱ ኣዝማዶም ክረኽቡ እዮም። ንሳቶም ክዕቁብዎም ይኽእሉ እዮም። ከይተዓቆብካ ኸዓ ለይትን መዓልትን መላእኽቲ ኣይኮናን ንሕና። ብመንፈስ ኣይንዓይን ኢና። ብድሎ ከይትዕለዩ ክንዋጋእ ኢና። እዚ ክንዕረቕ ኢና ገለመለ ዝብልኹም ዘለዉ፣ ሱቕ ኢልካ መዘናግዒ እዩ፣ መዳለዊ እዩ። እሶም ይዳለዉ ኣለዉ፣ ንሕና ከዓ ደሓን እዳለ ኣሎና እምበር ንምዃን ከምኡ በልዎም። ናጽነት ኢና ንደሊ ኢሎምኩም ኢልኩ ንገርዎ ንጌታቸው ናደ። ሕራይ ከም ደይብለኩም ንፈልጥ ኢና። ናጽነት ከኣ ኣብ ጠረጴዛ ክርከብ ከም ዘይክእል ከኣ ንፈልጦ ኢና ንሕና። ክንዋጋእ ኢና። ሽዑ እመኑኒ፣ 1975፣ 74 መወዳእታ ጀሚርና፣ እታ ድበላ ግና እታ ናይ ጥሪ ናይ 75 ናይ መወዳእታ ኣኼባ ዝገበርናሎም ምሶም፣ እንተወሓደ እንተወሓደ 15 ዓመት ድሕሪ ሕጂ ክንዋጋእ ኢና ምስኦም ኢሉ። እንተወሓደ። ተደሎ ብውግእ ኢና እቲ ናጽነትና ንረክብ እምበር፣ እዚ ብኮፍ እመኑለይ ኣይትእመኑለይ ከምቲ ንሳቶም ዝዛረብዎ ዘሎ መዛረቢ ክኾነና ኢና፣ ቅድሚ ኩነት ንሱ እመኑ እሞ ንዘራረብ ንብለኩም ዘለና እምበር ሕራይ የብልኩምና። ኣብ ጠረጴዛ ናጽነት ኣይርከብን እዩ። ብቃልሲ ዝርከብ ክንቃለስ ከኣ ደሊትና ዝመጻእና ኢና። ንሕና እኮ ጠሚና፣ ኣብ በረኻ ኮይንና ዝሪፍና ካብ ገባር ክንበልዕ ነዛ ከብድና ኣይመጻእናን፣ ወይ ሰልዲ ክንእክብ ኣይመጻእናን። ንሕና ኣምጺእና ዘሎ ናጽነት ናይ ኤርትራ ክነውጽእ ኢና፣ ከነውጽኦ ከኣ ኢና ኢሉ። ክንደይ ተማጒትናዮም እንዲና። እንድሕሪ 15 ዓመት ሰንቢዶም እምበር እቶም ምሳና ነበሩ። ኣይ፣ እዚ በለዛ እንዲኹም ኣቲኹም ነይርኩም። ስለምንታይ? ኣይ፣ እዚ ናይ ሓርነት ንሕናን ቀደም ክውዳእ ኣለዎ። ስለዚ፣ እዚ ከም ዘሎና መርኣይ እዩ። ሕጂ ኸኣ ደርጊ ዝበርትዐ ዓጢቑ ክመጸና እዩ። ነዚ ዓጢቑ ዝመጸና ከመይ ጌርና ከም ንቃለሶ ባዕልና ኢና ንፈልጥ። እዚ ሕጂ ቀሪብናዮ ዘለና፣ ኣስመራ እውን ኣትዮም እንድዮም። ሽዑ ንዓና እኮ እቲ ዘትረፈና ዋና፣ ኣብ ማእከል ኣስመራ ኣትዮም ክልቲኦም ውግእ እዮም። ንሶም እንትኸውን ኣብዚ ውግእ ገይሮም። እንታይ ደኣ ኮንኩም? ንሱ ሓርነት ስለ ዝጀመረቶ እቲ ሰብ ከይህዘ ኢልና ኢና እምበር ኣይግዚኡን እዩ። ንሕና ነስመራ ሕጂ እንተንኣትዋ እውን ክንሕዛ ኣይንኽእልን ኢና። ገና ክንዳሎ ኣለና። ስለዚ እንመጸሉ እዋን ክትርእይዎ፣ ዕድመ እንተሃበኩም ክትርእይዎ ኢኹም። ዕድመ ዘይሃበኩም ከኣ፣ ንሕና እውን ዕድመ እንተሃበና ክንጸንሕ ኢና። እንተደየሎ ክንደይ ኣጉባዝ፣ ክንደይ ንፉዓት እዮም ዝሞቱ ዘለዉ፣ ንሕና ከኣ ኣብቲ ውግእ ኣለና። እንተሰሪርና ክንራኸብ ኢና፣ እንተደይሰሪርና ግና ሓንሳእ መስሪትና ኢና፣ ኣይፈርስን እዩ። ደቅና ኹኑ፣ ደቂ ደቅና፣ እቶም ኣሕዋትና፣ ድሕሪ ሕጂ ኣምሓራ ኣብዚ ኤርትራ ሰፈር የብሎም ኢሉና እኮ ከይዱ። ድሓር ውጭ ውጭ ኢልና እንታይ ሒዝኩም ኢኹም ክሳዕ ክንደይ ተቓሊስና ኢና። ነፈርቲ ከም ዘለዎም፣ ሄሊኮፕተራት ከም ዘለዎም፣ ኣውቶብሊንድ ከም ዘለዎም፣ ስታሊን ኦርጋን መድፍዕ ከም ዘለዎም፣ መሬት ዝንቕንቕ፣ እንታይ እዛ ካላሽንኮቭ ሒዝኩምሲ ተዋጊእና ክንስዕሮም ኢና ትብሉና ኢልና። ምንም ኣይኣመንናዮን ነይሩ። ድሓር እወ እንታይ ደኣ ክትገብሩ፣ ሓንሳእ ከኣ እቲ ሓንጎልኩም እቶም ኣምሓራ መሊኦሞ እንድዮም፣ እቲ ንሕና እንብሎ ንምእማን ይኸብደኩም እዩ፣ ንዓና እውን ይኸብደና እዩ። ግና፣ እዚ እትብልዎ ዘለኹም ክንገብሮ ኢና። እቲ ብህይወት ዝጸንሐ ካባኻትኩም ክርእዮ እዩ። እቲ ዘየሎ ንደቅና ኢና ንዓይድ እምበር ንዓና ኣይኮነን። ስለዚ ግዲ ይብልኩም ንኽንስዕሮም ኢና ኢሉና ተፈላለና። እዛ ቪድዮ እዚኣ ከመይ ኮይና ንዓኻ ትርደአካ ማለት እዩ? ንምንታይ እዩ ፊልድ ጃኬት ዝወሃቦ ነይሩ? እንድሕር ምስ ኢትዮጵያ እንድሕር ርክብ ተነይርዎ ማለት እዩ፣ እቲ ግዜ እቲ ሲ ብኸመይ ኢና ንሕና ንናጽነት ንቃለስ ነርና ማለት እዩ? ኢትዮጵያ እንድሕር ትሕግዘና እንድሕር ተላ፣ ንዕኦም ንምውዳቕ እንዳጸዓርና ሲ ብኸመይ ንሳ ትሕግዘና ነይራ? እወ፣ እንጂ እቲ ቁሩብ እቲ ታሪኻዊ ኮንቴክስት ምርኣይ ኣገዳሲ እዩ። ኣብ 75፣ ኣብቲ ግዜ ደርግ ሓደ ክሳብ ዝድልድል ማለት እዩ፣ ብተዛማዲ ድኽም ኢሉ ስለ ዝነበረ፣ ኣጽዋር ክሳዕ ዝሽምት፣ ሰራዊት ክሳብ ዘዕጥቕ፣ ሓደስቲ ሰራዊት ከቲቡ፣ ግዜ ንመዐደጊ ናይ ሰላም ዝርርብ ዝብል፣ እቲ ጉዳይ ናይ ኤርትራስ ብሰላማዊ መንገዲ ክንፈትሖ ንጽዕር ኣለና ኢሉ ከዓ ንፕሮፓጋንዳ ነቲ ህዝቢ ኢትዮጵያ ንኸእምን ሓደ ናይ ሰላም ሽማግለ፣ ኤርትራውያን ዓበይቲ ዓዲ፣ ፍሉጣት ሰባት፣ ምሁራት ዝበሃሉ በዓል ግራዝማች ምስግና ልመዶም፣ ነብሶም ይምሓር፣ ንሶም ካብዚ ዝሓለፈ 2 ዓመት ኣቢሎም ሓሊፎም እዮም። ግን ከምኣቶም ዝኣመሰሉ ቀደም ኣብ 50ታት እውን ኣብቲ ፖለቲካ ናይ ኤርትራ ተሳታፍነት ዝነበሮም፣ ካብ ክልቲኡ ሃይማኖታት፣ ገለ ናይ ዩኒቨርሲቲ መምሃራን ኣኪቡ ሓደ ናይ ሰላም ሽማግለ ናብ ጀብሃን ናብ ህዝባዊ ግንባርን ይልእኽ። እዚ ኣሚኖምሲ ኣብ ሰላም እተዉ፣ እዚ ናይ ዕጥቃዊ ቃልሲ ጠጠው ኣቢልኩም ብሰላማዊ መንገዲ ይፈታሕ ገለ ኢሎም ከእምኑ ማለት እዩ። ሕጂ መጀመርያ ናብ ጀብሃ እዮም ከይዶም፣ ናብኡ ተራኺቦም ምስኦም እቲ ዝወሃብ መልሲ ተዋሂብዎም። ግን ካብኡ ጀብሃ እንታይ ትብሎም፣ እቲኦም ህዝባዊ ሓይልታት እኳ ብዙሕ ኣይእመኑን እዮም፣ ናይ ኢትዮጵያ እዮም፣ ናይ ኢትዮጵያ ደገፍ ኣለዎም፣ ዋላ እቲ ዕጥቆም፣ እቲ ልብሶም፣ ጃኬት ከሉ ናይ ኢትዮጵያ ምዃኑ ሲ ክትርእይዎ ኢኹም ገለ ኢሎም እቲ ኣብቲ ግዜ እቲ ዝጓሳጉሱ ፕሮፓጋንዳ ይመልእዎም ማለት እዩ። ነቲ ናይ ሰላም ሽማግለስ ክጸልውዎም ይፍትኑ። ሕጂ ንሳቶም እዚ ናይ ሰላም ሽማግለ ኣብቲ ከባቢ ካርነሽም ምናልባት በዓል ወኪ ዛግር እየን ዝኾና፣ ነቲ መሪሕነት ናይ ህዝባዊ ሓይልታት በዓል ብጻይ ኢሳያስ ኣፈወርቂ፣ ረመዳን መሓመድ ኑር፣ ካልኦት እውን ዘለዎ ምስ ረኸብዎም ኣብቲ ዝርርቦም፣ ዋ፣ ከምዚ ከምዚ ይበሃል፣ ንስኻትኩምሲ ካብ ኢትዮጵያ ሓገዝ ትረኽቡ ኢኹም፣ ናይ ኢትዮጵያ፣ ኢትዮጵያውያን እውን ኣለዉ ምሳኹም ይበሃል እሞ፣ እዚ ከመይ እዩ? ሓቅነት ኣለዎ ድዩ? እዚ ፊልድ ጃኬት ንኣብነት ናትኩምሲ ናይ ኢትዮጵያ መስል ገለመለ ብልዎም። ሕጂ እዚሲ ንፕሮፓጋንዳ ንኸጸልሙና ኢሎም ዝብልዎ እዩ። ኣብቲ ግዜ እቲ ማይንድ ዩ ሓድሕድ ኲናት ነይሩስ ህዝቢ ኣብ መንጎ ኣትዩ እዩ እቲ ሓድሕድ ኲናት ጠጠው ኣቢልዎ። ክልተ ኣሕዋት ነንሓድሕድኩም ክትዋግኡ የብልኩምን ኢሉ ንመጀመርያ ኣብ ታሪኽ ኣዝዩ ታሪኻዊ ፍጻመ ኣሽሓት ህዝቢ ካብ ኣስመራን ከባቢኡን መጺኡ እቲ በዓል ወኪ ዛግር ኣብ መንጎ ኣትዩ ንክልቲኡ ውድባት ካብቲ ደማዊ ሓድሕድ ኲናት ጠጠው ንኸብሉ ገዚቱ ተማሕጺኑ ጠጠው የብሎም። ብሰላማዊ መንገዲ ፍልልያትኩም ፍትሕዎ፣ ኣንጻር ናይ ሓባር ጸላኢ ኸኣ ሓቢርኩም መክቱ ኢሉ እቲ ህዝቢ ምትእትታው ገይሩስ ጠጠው ኣብሎ ማለት እዩ። እዚ እቲ መልሲ ናይ በዓል ብጻይ ኢሳያስ እንታይ ነይሩ? እዚስ ፕሮፓጋንዳ ጸለመ እዩ። ጀብሃ ከምኡ ኢላ ካብ ተጸልመና ነዊሕ ገይራ እያ። እዚ ፊልድ ጃኬት ትርእይዎ ዘለኹም ብጾትና ኣባላትና ካብ ሰሜን ኣሜሪካ፣ ሽዑ ኣብዚ ሰሜን ኣሜሪካ ነይሩ ናይ ፉሕፉሕ ዝብል ናይ መንእሰያት ተምሃሮ ዩኒቨርሲቲ ምንቅስቃስ ናይ ኤርትራውያን ማለት እዩ። ኤርትራውያን ንናጽነት ኣብ ሰሜን ኣሜሪካ ዝበሃል፣ እዚ ንሳቶም ዝለኣኹልና እዩ። እዚ ፊልድ ጃኬት ናይ ኣሜሪካን ኣርሚ ፊልድ ጃኬት ስለ ዝኾነ፣ እቲ ናይ ኢትዮጵያ ክመስል ይኽእል፣ ናይ ኢትዮጵያ ሰራዊት፣ ግን እቲ ዕጥቅና፣ ኣሚን፣ እቲ ፊልድ ጃኬት ብኸምኡ ዝረኸብናዮ እሱ ጥራሕ ዘይኮነ፣ ካልእ ናይ ዎኪቶኪ፣ ናይ ሬድዮ ርክባት ገለ እውን ብኸምኡ ሓገዝ ብመራኽብ ጽዒኖም ዝሰደዱልና ኣሎ ኢሎም የረድእዎም። ብዛዕባ እቲ ቃኘው ኣትዩ ርክብ ይግበር ገለ ዝበሃል፣ እዚ ስኢልካ ውጹእ ሓሶት ተራ ፕሮፓጋንዳ እዩ ኢሎም እቲ ሓቂ ይነግርዎም ማለት እዩ። እቲ ካልእ ምስ ናይ ኢትዮጵያ ምትሕብባር፣ ዋ፣ ኢትዮጵያ ተቓለስቲ ክንተሓባበር ኣለና እምበር ይብሎም ብጻይ ኢሳያስ። ከመይ ኢሎም ደንጽዎም ይሓትዎ። ስለምንታይ እዚኣቶም ኣብ ዓዶም ከይዶም ኣብ ኢትዮጵያ ክቃለሱ እዮም። ንሕና ኸዓ እቲ ቃልሲ ኣብ ኤርትራ ጥራሕ ዘይኮነ፣ እቲ ኲናት ኣብ መሬትና ጥራሕ ኣይኮነን ክግበር እንደልዮ። ኣብ ውሽጢ ኢትዮጵያ ኣቲና እውን እቲ ኲናት ኣብኡ ክንቅጽሎ ስለ ዝኾንና፣ ኣብዚ ዝተሓባበሩና፣ ኣብ ዘይዓድና ንኸይድ ስለ ዘለና፣ ዘይመሬትና ንኸይድ ስለ ዘለና፣ ኣብኡ እቲ ህዝቢ ክዕንግለና፣ መንገዲ ክሕብሩና ወዘተ ወዘተ መሻርኽቲ ወይ መሓዙት የድልዩና። በይንና ጥራሕ ተዋጊእና እቲ ናፅነት ክነምፅኦ ይንኽእል ኢና። ዋላ ብዚ ተዋጊእና እንተሰዓርናዮሲ ግና ኣብ ኢትዮጵያ እቲ ሓይሊ ስለ ዘይተዳኸመ እንደገና ክወረድና ክእል እዩ እቲ መግዛእታዊ ስርዓት ደርግ። ስለዚ ምስ ከምዚኣቶም ዝኣመሰሉ ኢትዮጵያውያን ተቓለስቲ ምሕዝነት ክንገብር ባህርያዊ እዩ ኢሉ ይገልፀሎም ማለት እዩ። እዚኣ ኣብታ ዝሓለፈ ክፋል እውን ምሽ ኣድረስ ጌርናያ ነርና። እዚ እቲ ዕላል ነዊሕ እዩ ነይሩ። ዝኾነ ብዛዕባ ቃልሲ ነዊሕ ምዃኑ የብርሃሎም ማለት ከምዚ ናፅነት ድሕሪ ክንደይ እሞ ትርከብ ይመስለኩም ኢሎም ምስ ሓተትዎም ብጻይ ኢሳያስ ነዊሕ ክወስደልና እዩ፣ ብውሕዱ 15 ዓመት ኣቢሉስ ክወስደልና እዩ ይብሎም። 15 ዓመት እወ፣ ምናልባት ንስኻትኩም ብዕድመ ተሂብኩም ክትርእይዋ ኢኹም። ንሕና ከዓ እንተዘይተሰዊእና እውን ክንሪኣ ኢና። ግን ገሌና ክንስዋእ ንኽእል፣ ካልኦት መፂኦም ክቕፅልዎ እዮም። እቲ ቃልሲ ግን ነዊሕ መሪር ምዃኑ ክትግንዘቡ ኣለኩም። ብሓፂርሲ ኣብ ሓፂር ግዜ ቀልጢፉ ዝርከብ ዓወት ወይ ናፅነት የለን ኢሉ ብሰፊሑ ይገልፀሎም እሞ ግራዝማች ምስግና ልመዶም ሕጂ እዛ ኢንተርቪው ኣብ 2010 ከምዚ ከባቢ እዮም ዝገብርዋ እዛ ቃለ መሕትት። ንድሕሪት ተመሊሶም እዮም እቲ ሽዑ ዝነበረ ኩነታት በስተንትኖ ዝትርኹ ነይሮም እሞ እንታይ እዮም ዝብሉ እሶም ገሪምዎም ኣብ 75 ሲ ከምዚ ኢሉና ልክዕ ከዓ ከምቲ ዝበሎ 15 ዓመት ኣብ 91 እቲ ናፅነት ኮይኑ እሞ ትንቢታዊ እዩ ነይሩ እቲ ዘራርባ። ይገርም እዩ። ንሕና ሽዑ ብድሕሪኡ ምስ ተመለስና ንደርግ እዚ ናይ ሰላም ክስታይ ሲ ሲንሲሪቲ የብልኩምን ንስኻትኩም ናይ ብሓቂ እንድሕር ደኣ ድልየት ብሰላም ንምፍታሕ ነዚ ጉዳይ ኣለኩም፣ መንጎኛ ሳልሳይ ኣካል ኣትዩ ብዓለም ዝተፈልጠ ዝርርብ ክግበር እምበር ከምዚ ብሽማግለ ዕረቁ ዕረቁ ኢልካ ዝኸውን ኣይኮነን ኢሎም ንደርግ ነቶም ናይ ደርግ ምስ ኣበልዎም ሓደ ጀነራል ጌታቸው ናደው እዩ ዝበሃል ነይሩ ኣብ ኣስመራ ተኣዛዚ ናይቲ ካልኣይ ኣብዮታዊ ሰራዊት ኣጓዕቢዑ የፋንዎም። መብዛሕትኦም እውን ኣብ ቤት ማእሰርቲ ናብ ገለን ተሳቂዮም እዮም። ንኣብነት ባዕሎም ግራዝማች ምስግና ልመዶም ኣብ ኤክስፖ ነዊሕ ዓመታት ተኣሲሮም፣ ብድሕሪኡ እውን ንኣዲስ ኣበባ ኣለም በቃኝ ገለ ተኣሲሮም ነይሮም። እዚ እዛ ቪድዮ እዚኣሲ ናይ ብሓቂ ገላፂት ንሓደ መድረኽ ናይ ታሪክ እውን ምስክርነት እያ። ያው ምስክርነት ድሓርቲ ትንቢታዊ ኣረኣእያ ከዓ እቲ ናይ ብፃይ ፕሬዚደንት ኢሳያስ ኣብቲ ግዜ እቲ ዝነበረ ስትራይኪንግ ኮይና ረኺበያ ኣነ ንባዕለይ። ስለዚ ምስቲ ኩሉ ከነዕልሎ ዝፀናሕና ኣተሓሒዝና ኣገናዚብና ነዚ መንእሰይ ወለዶ እቲ ቃልሲ ነዊሕ መሪር ከም ዝነበረ፣ ክሳዕ ክንደይ መስዋእቲ ከም ዝወሰደ፣ እቲ ዕላማ ንፁር ነይሩ፣ ነዊሕ ደኣ ይውሰድ እምበር ኣብ መጠረሻ ግን ዓወት ናይ ሰውራ ኤርትራ ምንባሩ እቲ መሪሕነት ተጠራጢሩ ኣይፈልጥን። ኣብ መወዳእታ ከዓ እቲ ቃልሲ ናይ ናፅነት ዕላምኡ ወቂዑ ናፅነት ናይ ኤርትራ ተረኺቡ ማለት እዩ። ብጣዕሚ ፅቡቅ። ቅድሚ ናፅነት ኤርትራ ምእታውና ኣብ ዝሓለፈ ሰሙን ከም ዝገለፅካዮ ኣብ ከባቢ ድሕሪ ኣብቲ ናይ ሳላሕ ተዋረር ዝበሃል ከም ዘይተሳተፉ እዩ ኣብሪህካዮ ነርካ። ድሕሪ ምፍራስ ናደው ኣብ ከባቢ 88 89 ግን ካልኣይ ግዜ ሓቲቶም ማለት እዩ ወያነ ምስ ህዝባዊ ግንባር ሓርነት ኤርትራ። እቲ ዝምድና ዝሓተትሉ ፖለቲካዊ ሓይሎም ስለ ዝወሓደ ድዩ ወይሲ ካልእ ሕቡእ ኣጀንዳ ወይ ዝደፍእ ሓይሊ ካልእ ስለ ዘለዎም እዮም ዝምድና ሓቲቶም ማለት እዩ? ፅቡቕቲ ሕቶ እዚኣ። ይገርመኪ ብፀይቲ ሮዳስ፣ ኣብቲ ግዜ እቲ እዚ ናደው ዝፈረሰሉ ሽዑ ኣብ ሳሕል ነይረ ሽዑ። ኣጋጣሚ ሲ ናይ ታሪኽ ጽቡቕ ዕድል ኮይኑ ማለት እዩ። ንሕና ካብ ሰሜን ኣሜሪካ ተወኪልና ንጉባኤ ናይ ሰራሕተኛታት ሃገራዊ ማሕበር ሰራሕተኛታት ኤርትራ ክንሳተፍ ኣቲና። ድሕሪኡ ናብኡ ናይ ፖለቲካ ትምህርቲ ገለ ምውሳድ ጸኒሐ ቁሩብ ኣነ። ሕጂ እቲ ኮርስ ዝተወድኣሉ እቲ ናይ ካድር ትምህርቲ መጋቢት 1988፣ 18 መጋቢት ማለት እዩ። ናደው ፈሪሱ ነበርያ ነበረ ኮይኑ ዓብዪ መስተንክራዊ ዓወት እዩ። ሕጂ ብናይ ድምፂ ወያነ ሬድዮ፣ ሽዑ ሬድዮ ተኺሎም ነይሮም ኣብ ትግራይ ኣብ ደደቢት፣ በቃ ዮሃና ህዝባዊ ሰራዊት እንኳዕ ሓጎሰካ ገለ ኢሎም በቃ ቀጻሊ ስታይ ገይሮም ነው። ሕጂ እቲ ዝምድና ንነዊሕ ዓመታት እዩ ደስኪሉ ነይሩ። ዳርጋ እቲ ድምፂ ወያነ ከዓ ቀጻሊ ናይ ጸለመ ፕሮፓጋንዳ ኣንጻር ህዝባዊ ግንባር ስራሕና ኢሎም ተታሒዞሞ ዝነበሩ እዩ ነው። ግን እዚ ናይ ናደው ዓወት ምስ መፀ ንባዕሎም እውን ገሪምዎም፣ እቲ ነዊሕ ዓመታት ክሰብክሉ ክጉስጉስሉ ዝፀንሑ ስትራተጂ ናይ ህዝባዊ ግንባር ኣይዕወትን እዩ፣ ግጉይ ስትራተጂ እዮም ዝኽተሉ ዘለዉ፣ እቲ መሪሕነት ይኹን እቲ ውድብ ስትራተጂያዊ ዲሞክራሲያዊ ኮነን ስትራተጂያዊ መሓዛና ክኸውን ኣይክእልን እዩ ገለ ኢሎም እዮም ዝጉስጉሱ ነይሮም። እዚ ኩሉ ዓመታት ደስኪሉ ዝነበረ ነው። ካብ 84 ክሳዕ 88 ሲ 4 ዓመታት መመላእታ ማለት እዩ። ኣብዚ ግዜ እዚ ከዓ እቲ ናይ ህዝባዊ ግንባር መርገፂ እንታይ ነይሩ? ትም ሕትም። እዚኣ ከዓ ትሕሞም ነይራ ንዕኦም። ከምዚ ተናዒቕና እንታይ ኮይንና ኢና እዚ ኩሉ መፅሓፍትን ገለን እናፀሓፍና እዚ ኩሉ ፕሮፓጋንዳ ስታይ እናገበርና ሲ፣ መልሲ እውን እኮ ፅቡቕ እዩ። ሓንቲ ህዝባዊ ግንባር ግን መልሲ መሊስሎም ኣይፈልጥን። ስርሑ እዩ ዝገብር ነይሩ። ኣብ ትርኪ ምርኪ ኣብ ቆይቂ የለናን ዝብል መርገፂ ወሲዱ። ብኸምኡ ከዓ ቀስ ብቐስ እቲ ሓይሊ እናደልደለ፣ ውቃው እዝ ዝበሃል ኣብ 84 ፈሪሱ፣ ኣብ ድሕሪ 4 ዓመት ከዓ 88 እዚ ናደው ፈሪሱ ማለት እዩ። ሕጂ ኣብቲ ግዜ እቲ ናደው ክፈርስ ከሎ ዓለም ተዛሪባ፣ በዓል BBC፣ ኣጋጣሚ ናይ ታሪክ ምሁር እንግሊዛዊ፣ መሓዛ ሰውራ ኤርትራ ዝኾነ ቤዝል ዴቪድሰን ዝበሃል ኣብ ሜዳ ኣትዩ ነይሩ። ካብ ሳሕል ቴሌፎን ኢንተርቪው ይገብር ምስ BBC። BBC ንባዕሎም ገሪሞም፣ "ካበይ ኮንካ ኢኻ ትዛረበና ዘለኻ?" ኢሎሞ ንቤዝል ዴቪድሰን። ካብ ሳሕል ካብቲ ዓወት ዝምዝገበሉ ዘሎ። "ከመይ ጌርካ ደኣ ብቴሌፎን ንዛረበኩም እንድየ ዘለኹ?" "እሞ እንታይ እዩ እቲ ዝኾነ ግለጸልና" ገለ ብልዎ። ዴቪድሰን ከዓ፣ "እዚ ናይ ብሓቂ ዓብዪ ዓወት እዩ። ድሕሪ እቲ ቪየትናማውያን ኣብ ዲየን ቤን ፉ 1954 ኣንጻር ናይ ፈረንሳ መግዛእቲ ዘመዝገብዎ ዓወት፣ ዝኾነ ይኹን ሓርነታዊ ምንቅስቃስ ከምዚ ዓይነት ዓብዪ ዓወት ኣመዝጊቡ ይፈልጥን። እዚ ሲ ነቲ ናይ ሰራዊት ኤርትራ ዓብዪ ግንባር ሃደሽደሽ ኣቢልዎ፣ ስትራቴጂያዊ ኣፅዋራት ማሪኾም ኣለዉ። ህዝባዊ ግንባር ኣሽሓት ወታደራት ናይ ኢትዮጵያ ማሪኾም ኣለዉ። እዚ ከዓ ብዓይነይ ክሪኦ ክኢለ ኣለኹ" ኢሉ፣ ዓብዪ ናይ ታሪክ ተመራማራይ እንግሊዛዊ ቤዝል ዴቪድሰን ምስክርነት ዝሃበሉ እዩ። ሕጂ እዚ ኩሉ ኣብ ሳሕል ኮይነ ዝሰምዖ ኣለኹ። A scholar of the African liberation movements was there present in the field. He is Basil Davidson. He was a good friend of Eritrea, a good friend of the EPLF, because he was one of the people interested in knowing about the EPLF liberation philosophy, which was to liberate the land and the man step by step. People were fascinated by this philosophy, by this model of, which was a new model in the African independence struggles. So Basil Davidson was there, and as you said, he compared the defeat of the Ethiopian forces in Afabet to the Dien Bien Phu in Vietnam, where the French built a fortress. They thought it was not, I mean, it was not attackable. But the Vietnamese forces, with their leader, General Giap, they attacked, and the French were stuck there. And after 57 days, the French gave up. And they were ready to withdraw and to sign a peace agreement. In history, this is known as the turning point. And when Basil Davidson compared Afabet to Dien Bien Phu, this means that it was a historic event, especially for us Eritreans. How do you assess the Eritrean national struggle vis-à-vis this national liberation movement? Well, I think it brings me to my third point that strikes me, of course, and that is the relatively very advanced technological and organizational level which you have achieved. In these respects, it seems to me that this is certainly by far the most advanced, the most intellectually the best equipped of all the liberation movements that I have known in Africa over the past 30 years and more. Possibly it might be argued that the Viet Minh and then the Viet Cong were at your level. I wasn't there, so I don't know. But so far as Africa is concerned, I have no doubt that the experience of the EPLF historically will be in the center of the picture of the whole story of the struggles against the colonial systems. A lot of reporters and visitors talk about the efficiency and organizational solidarity and solidness, I mean, rather, of the EPLF. What's your observation of this fact? Yes, it seems to me to be at a very high level, both in terms of organizational capacity and also in terms of community solidarity. That seems to me certainly to be the case. I have no doubt about that at all. It must be said that other liberation movements also achieved a great sense of solidarity. They couldn't have survived without it. So I think you share that with all the others, even if yours is quite remarkably advanced. I think that the other thing that strikes me very much about your movement, your front, is, so far as I've been able to talk to your leaders, and that is quite far, how practical and how sensible your political approach is to the really great problems which exist in this region of the continent. By the achievements of the EPLF and its effort to ascertain equality of women. What is your observation of this, the role of women in Eritrea? Yes, well, I can't speak of that in detail, but obviously the women fighters and the women organizational personnel that I have seen and met, whether at one level or another, are very impressive, and there, of course, you are far ahead of any other liberation movement there has ever been, with the possible exception of the Viet Minh. Nothing in Africa could even, has ever been able to compete with the degree in which you've been able to break through the traditional male superiority, domination, machismo, which has been very common, is still very common throughout this continent, and indeed not only in this continent. How do you assess the strengths and the military power of the EPLF? Well, I can't make any judgment about that, but I simply go on the evidence of the last few days. The last few days have proved that the EPLF is a highly superior force, both in terms of morale, in terms of tactical efficiency, because this clearly was a great encirclement maneuver. Of course, I don't know the details, but it clearly was. And in terms of morale, I said that, but also in terms of capacity to use modern weapons. You have captured some extraordinary weapons in the past, and I have seen in use or in position heavy artillery, which you've taken from the enemy, tanks in plenty. Now you'll have, I'm sure, plenty more, which you've taken from the enemy. And this is a level which no other liberation movement in this part of the world in the Western Hemisphere, let alone Africa, has ever been able to achieve. Nothing like that has existed in any part of Latin America. Nothing like it until now has existed in Africa. So I have no doubt at all that you will triumph in this struggle, and I hope that this triumph can come soon, so that the sufferings may be shortened. What did you feel when you heard the news, the liberation of Afar, that you were present, I would say we were lucky enough to have you here when this historic achievements by our Eritrean People's Liberation Army was achieved, and how did you receive the news? How was it, you know, at that particular moment? I was very, very pleased, not simply because it is the victory of those whom I regard as my friends, but because the only way in which this war will be ended is by your victory. There is no other means of handling this situation. So the more victories you can score, and the bigger they are, the better all of us who, better I and all my friends will be pleased. So we felt great, I felt great joy, and I'm quite certain that all my friends back at home similarly felt great joy. Not because of the suffering and the dead and all the rest of it, all that is very tragic and all that is very deplorable. But it wasn't you who invited the war, after all. It wasn't you who asked the Ethiopians to annex your country. It wasn't you who wished to be a colony. So clearly the blame lies with those who've not been able to solve the problem, and the blame therefore lies very squarely with the Derg, whether this Derg or the one before it, or Haile Selassie before him. 3,000 years. But you, as a prominent historian, a man of authority on African history, what's your opinion on this Ethiopian claim on Eritrea? Well, the claim is utterly worthless, utterly worthless. It has no historical significance at all. It is a legend, which they like to believe. They like to say that they are the inheritors of the Empire of Aksum. The Empire of Aksum ended in the 8th or 9th century AD. All right, even if we accept, which I do not, that they are the inheritors of the Empire of Aksum, let us remember, this is a long time ago, and the French in 1066 invaded my country and conquered it. Are we therefore now to say that England is part of France? Nobody is going to believe that. It is as foolish as that. It is a silly myth. Do you envisage, as you, a man of experience about national liberation movement, the emergence of independent Eritrea Yes, in the Horn of Africa? I believe it has already emerged. I have been living in it for 2 weeks. እቲ ናይ ወያነ ዮሃና ህዝባዊ ሰራዊት እንኳዕ ሓጎሰካ፣ እንኳዕ ሓጎሰካ ህዝባዊ ህዝቢ ኤርትራ ገለ ኢሎም ቀጻሊ በቲ ሬድዮም ክብሉ ከለዉ ከዓ ደጊም ናይ ሓባር ስራሓት ክንገብር ንምሕፀን ንፅውዕ ኢሎም ብዙሕ ኣይፀንሑን ከዓ ምስ ህዝባዊ ግንባር ርክብ ይጠልቡ ማለት እዩ። ኣብቲ ቤት ፅሕፈት ናይ ህዝባዊ ግንባር ኣብ ሱዳን መሪሕነት ናቶም ወከልቲ ሰዲዶም ኣብ ካርቱም ርክብ ይግበር ማለት እዩ። ሕጂ ህዝባዊ ግንባር ነዚ ሓንጎፋ ኢሉ ተቐቢልዎ ማለት እዩ። ኣብ ምፅብፃብ ናይቲ ዝሓለፈ ኣብኡ ኣይነተኩር። ሕጂ ንቅድሚት ጥራሕ ንጠምት። ዝሓለፈ ሓሊፉ እንድዩ ካብኡ ምህሮ ተወሲድዎ ኣሎ። ሕጂ ግን ኣብ ናይ ሓባር ስራሓት ነዚ ተዳኺሙ ዘሎ ስርዓት ደርግ ዕምሩ ዝሓፅረሉ ብሓባር ንሰርሓሉ መደባት ንሓንፅፅ ኢሉ ልቦናዊ ዝኾነ ኣተሓሕዛ ገይሩ ኣብቲ መስመር ኣእትይዎም ማለት እዩ፣ እቲ ናይ ሓባር ስራሓት። እዚ ከምኡ እዩ። እቲ ጃንዳ ወያነ በለፃዊ ዓይነት ኣተሓሕዛ፣ ኦፖርቹኒስቲክ ዝኾነ፣ ከምዚ ናይ ዝብኢ ክሳዕ ዝደልዎ ይሕንክስ ዓይነት ኣካይዳ እዩ ነይሩ እቲ ኣካይድኦም ትሩኣውት። ድልድል ኣብ ዝበልሉ ወይ ሕይል ኢሎም ኮይኖም ኣብ ዝተሰምዓሎም እቲ ጠራዕራዕ ይጅምር። ኣብ ድኽም ኣብ ዝበልሉ ወይ እቲ ናይ ኤርትራ ሓይሊ ኣብ ዝበርትዓሉ ዝመስሎም ከዓ ኣብ ምልስላስን ኣብ ናይ ሓባር ብሓንሳብ ምስራሕ፣ ምሕዝነት፣ ብሓባር እንዲና ተቓሊስና ተሰዊእና ገለመለ ምባል ይኣትዉ እሞ፣ ዘገርም ኣይነበረን። ህዝባዊ ግንባር ግን እቲ ስትራቴጂያዊ ዕላማ ስለ ዝነበረ፣ ናይ ርሑቕ ዕላማ ነቲ ስርዓት ደርግ ኣውዲቕካ ናጽነት ኤርትራ ክውን ንምግባር፣ ኣብ ኢትዮጵያ ከዓ ሓደ ለውጢ ንዲሞክራሲያዊ ሃዋሁ ምምጻእ ናይ ርሑቕ ዕላማን ስትራቴጂን ስለ ዝነበሮ፣ ኣብ ናይ ሓባር ስርሓት ወይ ኣብ ጽምዶ ምእታው መርሓባ ኢሉ ተቐቢሉ። ከምኡ ስለ ዝገበረ ከዓ እቲ ልቦናዊ ኣተሓሕዛ ካብ 88 ኣብ ውሽጢ 3 ዓመት ስርዓት ደርግ ነበርያ ነበርያ ገይርዎ ማለት እዩ። ኣብ ዓመቱ ድሕሪ እዚ ናይ ናደው ምፍራስ እቲ ናይ ሽረ እንዳስላሴ ስርሒት ይመጽእ። ኣብኣ ክሓተከ ናይ ሽረ ሃይለ ስላሴ ኣብኣ ከይኣተና ከለና ማለት እዩ። ኣብቲ ናይ ኣመጻጽኣ ናጽነት፣ ምክንያቱ ኣብ ናይ እዚ ሕጂ ዝቐነየ ኩነታት ንህዝባዊ ግንባርስ ንወያነ ሓጊዞሞም ማለት ንኢትዮጵያ ክቋጸጸርዋ ዝገበሮም ህዝባዊ ግንባር ስለ ዝሓገዞም እዩ ማለት እዩ። ንሶም ድብሉ ግን ንሕና ስለ ዝሓገዝናዮም ኣብቲ ናይ ሻድሻይ ወራር ተሓጊዝና ተሓጊዝና እዮም ድብሉ። እቲ ዓይነት ሓገዝ ዝተመጣጠ ከመይ እዩ ነይሩ? ማዕረ ክንደይ እዩ? ንሕናስ ማዕረ ናጽነት ንኸምፁ ዝሓገዝናዮም እዩ ነይሩ። እታ ኩነታት ከመይ ኣብርሃለይ ቁሩብ። ምስታ ናይ ሻድሻይ ወራር። እዚኣ እውን ጽብቕቲ ሕቶ እያ። ሕጂ እታ ናይ ሻድሻይ ወራር ኣስፊሕና ገሊጽናያ እንዲና። እቲ ተሳታፍነት ናይ ገለ ሓይልታት ከም ዝነበረ፣ እንተኾነ ግን ከምቲ ንሶም ኣጋኒኖም ንህዝባዊ ግንባርሲ ንሕና ስለ ዝተዋጋእና ኢና ኣድሒንናዮ ኢለ ዝብልዎ ናይ ምድሓንን ዘይምድሓንን ኣይኮነን። እቲ ዓቕሚ ናይቲ ሰራዊት ናይ ወያነ ኣብቲ ግዜ እቲ ተዋጋኢ ዓቕሚ ክሳዕ ከምቲ ዝበሃል እውን ኣይነበረን። ስለዚ ንሓደ ኲናት ንኽሰሓሉ፣ ተመክሮ ናይ ኲናት ንኽረኽቡ፣ በቲ ካልእ ከዓ ገለ ሃጓፋት ክዓብስ ይኽእል እቲ ምትሕብባር ምትሕግጋዝ ነይሩ እዩ። እቲ ናይ ሻድሻይ ወራር ኣስፊሕና ስለ ዝገለጽናዮ ኣብታ ዝሓለፈት ክፋል ኣብኡ ክንኣቱን ኢና። ድሕሪ 88 ሕጂ እዚ 4 ዓመት እውን ኣብ ስቕ ኢልካ ሃለውለው ናይ ስነ ሓሳብ፣ ስነ ሓሳብ እኳ ክትብሎ ኣይትኽእልን፣ ስቕ ኢልካ እንታይ መምረ ከምዚ ናይ ቆልዑ፣ ናይ ተምሃሮ፣ ናይ ዩኒቨርሲቲ ተምሃሮ ናይ መጀመርያ እቲ መጽሓፍቲ ናይ ማርክስነት ናይ ገለ ከተንብብ ከለኻ እዚ ከምዚ እንታይ እዩ፣ ኣብዚኣ እንታይ እዩ፣ መን እዩ ዝያዳ ገስጋሲ፣ መን ኣየናይ እቲ መስመር ገለ ዝበሃል ኣብዚታት እዮም ነይሮም። ንሳቶም እቲ ናይ ተምሃሮ ናይ ስታይ ኣብቲ ዩኒቨርሲቲ ካምፓስ ናይ ኣዲስ ኣበባ ሒዞሞ ዝመፁ ንሱ እዮም ዝቕፅልዎ ነይሮም ኣብ ደደቢት። ኣብ ከምኡ ዓይነት ክትዓትን ገለን እዮም እቲ ቆይቅን ኣብ ውሽጢ ይጠፍእ ነይሩ። ኣብ ውሽጢ 4 ዓመት ትርጉም ኣለዎ ዝበሃል ናይ ወታደራዊ ስርሒት ኣየካየዱን። ኢንፋክት እቲ ወታደራዊ ስርሒት ኣንጻር ደርግ ሲ ዳርጋ ጠጠው ኢሉ ለሚሱ እዩ ነይሩ። ስለዚ 88 ናይ ናደው ምፍራስ መፅዩ። ብድሕሪኡ ኣብ ውሽጢ ዓመት ከዓ ህዝባዊ ግንባር እቲ ናይ ሓባር ስርሒታት ምድንፋዕ፣ ንደርግ ምድኻም ኣብ ትግራይ ዝነበረ፣ ብዙሕ እኳ ኣይነበረን እቲ ሓይሊ ናይ ሰራዊት ደርግ ኣብ ትግራይ፣ 604 ኮር ዝበሃል እዩ ነይሩ። እቲ ዝበዝሐ ክፋል፣ ኢንፋክት 80 ካብ ሚእቲ ሓይሊ ናይ ሰራዊት ኢትዮጵያ ሳብ ኤርትራ እዩ ነይሩ። እቲ ምኩር ብኩናት ዝተሳሕለ ክንደይ ዓመታት ዝተዋግአ ኣለዉ ዝበሃሉ ጀነራላት ሶቪየታውያን ገለ ዝሕግዝዎም፣ ኮታስ እቲ ኩናት ሲ ኣብ ኤርትራ እዩ ነይሩ። ደርግ ንትግራይ ሲ ብዙሕ፣ ንወያነስ ብዙሕ ዋጋ ሂብዋ ኣይፈልጥን። ከም ትረት፣ ከም ኣስጋኢ ሓይሊ እውን ርእይዋ ኣይፈልጥን እዩ ደርግ ንወያነ። እቲ ሓደ፣ እቲ 604 ኮር ዝበሃል ኣብ ሽረ እንዳስላሰ ከባቢ እዩ ነይሩ። ስለዚ ንዕኡ ንምድምሳስ መደብ ይወፅእ። ኣብዚ መደብ ሕጂ መጀመርያ ህዝባዊ ግንባር እንታይ ዘድልየኩም ኢሉ ብንፁህ ልቦና ኣብ ምትሕግጋዝ ናይ ሓባር ስራሕ ስርሓት ምክያድ ዝብል ስምምዓት ከዓ ስለ ተበፂሑ ዝነበረ፣ ሓደ ብርጌድ ይኸውን ኣብቲ ከባቢ ይመፅእ። ኖ፣ ኖ፣ ንኩሉ ኢና ደሓን፣ ጥራሕ እስኹም ሓደ ሓደ ተተኮስቲ፣ ቦምባታት፣ ናይ ከቢድ ብረት፣ ናይ ገለ ጥራሕ ሃቡና፣ እዚአን ዘድልያና ገለ ብሉ። ትኽእልዎ ኢኹም? እወ፣ ንኽእሎ ኢና። ኣራይ፣ ኢሉ እተን ዝጠለብዎን ኩሉ ይህቦም ማለት እዩ። ተተኳሲ፣ ናይ ዓበይቲ ቦምባታት፣ ናይ ኣርቲለሪ፣ እቲ ሄቪ ወፐነሪ ዝበሃል ነው። ሕጂ፣ ፈተነ ገብሩ፣ ኣብዚ ፈተነ ብርቱዕ ክሳራን መስዋእትን ወርዶም ኣይከኣልዎን። ክንደይ መዓልቲ፣ ሰለስተ መዓልቲ ድዮም ገለ ተዋጊኦም። ብድሕሪኡ ሽዑ ምስ ቀበፁ እሞ ክሳራ ንክሳራ ምስ ኮነ፣ ሓገዝ ከድልየና እዩ ኢሎም ይጠልቡ። ስለዚ እታ ብርጌድ ናይ ህዝባዊ ግንባር ኣብቲ ከባቢ ዝነበረት ሜካናይዝድ ኣሃዱ ተኣቱ፣ ታንክታትን ገለን ሒዞም፣ ድሓር ኣብ ሓፂር ግዜ፣ ኢንፋክት ሰራዊት ደርግ ሲ ብርሑቕ ጥራሕ እቲ ደብዳብ ናይ ታንክታትን ናይ ከቢድ ብረት ናይ ህዝባዊ ግንባር ምስ ሰምዑ ሞራሎም ኣብኡ ከሎ ተረቢሹ፣ ብሓፂር ግዜ ከዓ ፅርግርግ ኣቢሎም ነቲ ናይ ሽረ እንዳስላሴ ዝነበረ ሰራዊት ናይ ደርግ እቲ መዓስከር ይድምሰስ። ድሕሪኡ፣ ኣብቲ ካልእ ቦታታት፣ ብዙሕ ትርጉም ዘለዎ ህላወ ስለ ዘይነበሮ፣ ደርግ እውን ንትግራይ ብዙሕ ኢምፖርታንስ ስለ ዘይሃባ፣ ብዓይኒ ወታደራዊ ስትራተጂ ማለት እዩ። እቲ ዝዓበየ ወታደራዊ ስትራተጂ ኣብ ኤርትራ እዩ ነይሩ። ስለዚ ብምሉኡ ኣብ መቐለ ይኹን ካብ ካልእ፣ ጠቕሊሉ የንሳሕብ፣ ይወፅእ ካብ ትግራይ። ኣብ ትኸዶ የብላን እዚኣ፣ እቲ ቀንዲ ኩናት ኣብ ኤርትራ እዩ ዘሎ። ከምኡ እዩ ከዓ ነይሩ ናይ ብሓቂ። ስለዚ ትግራይ ብምልእታ፣ ናፃ ትወፅእ፣ 89 ማለት እዩ። ኣብዚ ሕጂ ወያነ ክራይሲስ የጋጥሞም። ሓደ ደውታ ገለ ዝብልዎ እሶም። እቲ ሰራዊት፣ ዳርጋ እቲ ናይ ወያነ መብዛሕትኡ ሰራዊት ሕጂ ትግራይ ነፃ ኣውፂእና ኢና፣ እቲ ካልእ ዝተረፈ ኢትዮጵያ ከዓ እቶም ደቂ ካልእ ብሄራት፣ በቦታኦም ነፃ ኣውፅኡ፣ ንሕና፣ ንዋጋኣሉ ምኽንያት የብልናን ኢሉ ዳርጋ ገዝኡ ክኸይድን ከብልን ይጅምር። እዚ ብርቱዕ ክራይሲስ ስለ ዝገጠሞም ኣብቲ ሰራዊት ጎስጓስ ገይሮም እንደገና ከእምንዎ፣ ግዜ ይወስድ ማለት እዩ። ሽዑ እቲ 90 እቲ ናይ ፈንቅል ስርሒት ናይ ባፅዕ፣ ምሕራር ምስ መፀ ብድሕሪኡ፣ ተወዳዲቡ እቲ ሓይሊ፣ ንሳቶም እውን፣ ምስቲ ካልኦት፣ ከም በዓል EPDM ገለ ዝበሃላ ናይ ኢትዮጵያ፣ ውድባት ነይረን ኣብ ከባቢ በዓል ጎንደር ኣብቲ ናይ ኣምሓራ ኤርያ። ህዝባዊ ግንባር እውን ድሮ ምስ ናይ OLF ሓይልታት፣ ናይ ሓባር ስርሒት ኣካይድ ስለ ዝነበረ ብኣሶሳ ሓደ ገዚፍ ወፍሪ ድሕሪ ናይ ባፅዕ፣ ነቲ ሰራዊት ደርግ እናፀረካ እናፀረካ ናብ ማእከል ኢትዮጵያ ናብ ኣዲስ ኣበባ ገፅካ ምግስጋስ ይኸውን ማለት እዩ። ኣብዚ ከዓ፣ ኣዝዩ ወሳኒ ኣድማዒ ተራ ናይ ሜካናይዝድ ኣሃዱታት፣ ታንከኛ ኣሃዱታትን ከቢድ ብረትን ናይ ህዝባዊ ግንባር ወሳኒ ተራ ነይርዎ። እዚ ዝኽሕድዎ ኣይኮነን። ዓለም ብዓለም ኩሉ እውን ዝፈልጦ እዩ። እዚ እቲ ዝገዘፈ ኩናት፣ ፅዕፁዕ ኩናት ኣብ ኤርትራ እዩ ዝካየድ ዘሎ። እቲ ናይ መጠረሻ ግን ካብ 90 ክሳዕ 91 ሓደ ዓመት ዝነበረ ብክልተ፣ በቲ ብናይ ኢትዮጵያ እናፀረካ እናፀረካ ነቲ ሰራዊት ናይ ደርግ ንኣዲስ ኣበባ ገፅካ ምግስጋስ፣ በቲ ካብ ኤርትራ ተሪፉ ዝነበረ፣ 100,000 ዝኸውን ሰራዊት ነይሩ ብኤርትራ። እቲ ዝዓበየ ግንባር ኣብ በዓል ደቀ ምሓረ፣ ኣብ በዓል ጊንዳዕ እዩ ነይሩ። ግንባር ደቀ ምሓረ፣ ጊንዳዕ፣ ኣብ ከረን እውን ነይርዎም ሰራዊት። ዝኾነ ኣብ ውሽጢ እዚ ዓመት እዚ ከምዚ ዓይነት ስርሒታት ተኻይዱ፣ መጨረሻ እቲ ስርዓት ደርግ ዓነውነው ኢሉ ኣብ 24 ጉንበት 91 ናብ ኤርትራ ተሳዒሩ፣ ናጽነት ናይ ኤርትራ ኮይኑ፣ ኣብ 28 መጋቢት ከዓ እቲ ናይ ሓባር ናይ ህዝባዊ ግንባርን ናይ ኢህኣደግ ወይ ወያነ ሰራዊትን ብሓባር ንኣዲስ ኣበባ ኣትዩ ማለት እዩ። እቲ ወሳኒ ኣብዚ ግን ወሳኒ ግደ ናይ ህዝባዊ ግንባር እቲ ናይ ሜካናይዝድ ኣሃዱታት ወሳኒ ተራ ከም ዝነበሮ ዝከሓድ ኣይኮነን። ህዝቢ ኢትዮጵያ ፈልጦ፣ ባዕሎም ንሳቶም ወያነ እውን እመኑሉ። ኣብ ብዙሕ ዶኪመንታሪታት ዓዊሎም ተዛረብሉ ነገር ስለ ዝኾነስ ዘካትዕ ኣይኮነን ማለት እየ። እሺ፣ ቅድሚ ናብታ ናይ መወዳእታ ሕቶ ምኻደይ ማለት እዩ፣ ሓንቲ ሕቶ ኣላ ኣብ ቁሩብ ኣብዚ ታሽሙ ኣብዚ ናይ ሶሻል ሜድያ ክትጋዋሕ ዝቐነየት ሕቶ ማለት እዩ። ኣሕፅር ኣቢልካ ክትገልፀለይ፣ ብዙሕ ተካትዖ እኮ ኣይኮነትን። ብ93 ሬፈረንደም ተገይሩ ኤርትራ ማለት እዩ። ገለገለ ሰባት ወል መብዛሕትኦም ኣብ ናይ ወያነ እዮም እቶም ሰባት ማለት እዩ። ኤርትራ ብናይ ህዝቢ ምርጫ ደይኮነት ልኡላውነታ ረኺባ፣ መለስ ስለ ዝፈረመላ፣ ልኡላውነት ክትረክብ ኢላ ስለ ዝፈረመላ እያ ከም ኤርትራ ቆይማ ድብሉ ኣለዉ እሞ ነዚኣ ኣሕፅር ኣቢልካ እንታይ ክትብሎም ትኽእል? ነዚ ወይ የዋህ ብዙሕ ታሪክ ዘይፈልጥ ክኸውን ኣለዎ እቲ ከምኡ ኢሉ ዝዛረብ፣ ወይ ድማ ኮነ ኢልካ ነቲ ፕሮፓጋንዳ ናይ ወያነ ምግዋሕ እዩ ዝኸውን እምበር እቲ ሓቂ ሲ ኣብቲ ግዜ እቲ ኣብ ናይ ረፈረንዱም ኮሚሽን ፀብፃብ ኣሎ እኮ፣ መፅሓፍ ብመልክዕ መፅሓፍ ኩሉ ብሰነድ ተታሒዙ ተፃሒፉ ፓብሊሽ ዝኾነ እዩ። ኤርትራ ኣብ 91 እቲ ሰራዊት ናይ ደርግ ተሳዒሩ ዴፋክቶ ናፅነት ኣብ ኤርትራ ተኣዊጁ ኣይኮነን። ዴፋክቶ ማለት ሲ ክውን ኣብ ባይታ ዘሎ ማለት እዩ። ሕጂ ኣብቲ ናይ ሎንዶን ኮንፈረንስ ነይሩ ብመንጎኝነት ናይ ኣሜሪካ ገለ ዝበሃል፣ ሓደ ካብቲ ዝነበረ ስምምዕ ኣብ ውሽጢ 2 ዓመት ኣብ ኤርትራ ረፈረንዱም ክግበር። ሕጂ ንምንታይ ረፈረንዱም ደኣ ተደልየ ገለ ዝብል ሕቶ ክመፅእ ይኽእል እንድዩ። ሓደ ህዝባዊ ግንባር ካብ 1980 ኣትሒዙ ሓደ እማመ ናይ ረፈረንዱም ዝብል ኣቑሙ ነይሩ ኣብቲ ናይ ሰላም ዝርርብ ምስ ደርግ። ንሕና ንቃለስ ዘለና ህዝቢ ኤርትራ መሰል ርእሰ ውሳኔኡ ክረጋግፀሉ፣ እዚ ተደልዩ ናፅነት መርፅ፣ ተደልዩ ምስ ኢትዮጵያ፣ እዚ ናይ መሰል ርእሰ ውሳኔ ናይ ህዝቢ ኤርትራ እዩ። ህዝባዊ ግንባር ካብ 91 ሚሊተርሊ ብወታደራዊ መንገዲ ዴፋክቶ ናፅነት ናይ ኤርትራ ዋላ እንተኣረጋገፀ ሕጋውነት ከልብሶ ነቲ ጠለብ ናይ ህዝቢ ኤርትራ መሰል ርእሰ ውሳነ ስለ ዝደለየ፣ ሊጋሊ ከዓ ብሕጋዊ መንገዲ ኣብ ዓለም ተቐባልነት ክርከብ ብዘየማትእ መንገዲ ኣብ 2 ዓመቱ ኣብ 93 ረፈረንዱም ከካይድ ይውስን ማለት እዩ። ሕጂ ኣብዚ እቲ ኣህጉራዊ ማሕበረሰብ፣ ዩናይትድ ኔሽንስ ከም ተዓዛባይ ክኣቱ ከካይዶ ዘይኮነሲ ሱፐርቫይዝ ገብሮ ዘይኮነ ሞኒተር ክገብሮ፣ ክዕዘብ ብፍትሓዊ መገዲ ተኻይዱ ኢሉ ናይ ተዓዛቢ ልኡኽ ክሰድድ ኣብ ዝርርብ ይእቶ። ሕጂ ኣብቲ ግዜ እቲ ምፅሕሓፍ ነይሩ እዩ ኣብ መንጎ ዋና ፀሓፊ ናይ ግዝያዊ መንግስቲ ኤርትራ፣ ሽዑ ፕሬዚደንት ኣይኮነን ነይሩ ብጻይ ኢሳያስ ኣፈወርቂ፣ ዋና ፀሓፊ ናይ ግዝያዊ መንግስቲ ኤርትራን ኣብ መንጎ እቲ ናይ ውድብ ሕቡራት ሃገራት ዋና ፀሓፊ ዝነበረ እቲ ግዜ እቲ ግብፃዊ ቡጥሩስ ቡጥሩስ ቃሊ። ሕጂ ብታ መፅሓፍ ስኑድ መፅሓፍ ስለ ዝኾነ ሕፅር ሕፅር ኣቢለ እየ ዘብሎ ዘለኹ። ኣብቲ ምምልላስ ቡጥሩስ ቡጥሩስ ቃሊ እሞ ኢትዮጵያ ከፍቅዱ ኣለዎም። ንሕና ኢትዮጵያ ኣፍቂዳ ኣየፍቂዳ ኣይኮነን እቲ ሕቶ። እዚ ናትና ሕጋዊ መሰል እዩ፣ መሰል ናይ ርእሰ ውሳኔ። እዚ እቲ ናይ ኢትዮጵያ ኣፍቂዳ ኣየፍቂዳ ዝምልከተና ኣይኮነን ዝብል ነዊሕ ምምልላስ ነይሩ። ኣብ መጨረሻ ዩናይትድ ኔሽንስ በዚ ርዒሙ ሓደ ናይ ተዓዛቢ ጉጅለ ክሰድድ ሰማማዕ። ነቲ ጉጅለ ዝመርሖ ከዓ ሊባኖሳዊ ሰሚር ሳምባር ዝበሃል ተዓዛቢ ጉጅለ ሰድድ፣ ከምኡውን ካልኦት ሃገራት ነናተን ተዓዘብቲ ሰዳ፣ ኢትዮጵያ እውን ተዓዛቢ ጉጅለ ናታ ትሰድድ። እንታይ ከኣማራፂ ነይርዋ እሞ ወያነሲ ኣብቲ ግዜ እንታይ ኣማራፂ ነይርዋ? ብጀካ ምቕባል ነዚ ኩነታት ኣብ ባይታ ዘሎ ነቲ መሰል ርእሰ ውሳነ ናይ ኤርትራ ክትክልክሎ ይትኽእልን እያ። ኣብቲ ግዜ እቲ ከዓ ኣብ ተዛማዲ ድኽም ዝበለ ኩነታት እያ ነይራ ወያነ። ሓገዝ ናይ ህዝባዊ ግንባር የድልያ። ኢትዮጵያ ንምርግጋእ ንምቁፅፃር እውን ብዘይ ናይ ህዝባዊ ግንባር ሓገዝ ክትገብሮም ኣይምኻኣለትን። ናይቲ ኣብ ኢትዮጵያ ዝነበረ ህዝቢ ኤርትራ እውን ብዙሕ ሓገዝ እያ ረኺባ ኣብቲ ግዜ። ኣብቲ ናይ ምርግጋእ ገለ ዝበሃል ክሩሻል ግዜ እዩ ነይሩ። ወያነ ሽዑ ብዙሕ ኣይደልደለትን ነይራ። ብዝኾነ ነቲ ረፈረንዱም መሰል ናይ ህዝቢ ኤርትራ ስለ ዝኾነ ብጀካ ምቕባል ካልእ ኣማራፂ ነበሮም። ምፍራም ዘይምፍራም ኣይኮነን። ዓለም ብዓለሙ ኩሉ እተን ዓበይቲ ሓይልታት በዓል ኣሜሪካ ገለ ዝበሃላ ኩለን ከይተረፈ ተቐቢለን ሲ ርዒመንኦ ኣለዋ። ረፈረንዱም ይገበር ተባሂሉ ኣብ ወርሒ መጋቢት እቲ ረፈረንዱም ተኻይዱ 93፣ ኣብኡ ከዓ 99.98 ፐርሰንት እወ ንናፅነት ኣድሚፁ ህዝቢ ኤርትራ ብዘየማትእ ናፅነቱ ኣረጋጊፁ እሞ ፈሪሙ ዝሃበና ናፅነት የለን። ብቅልፅምና ዘረጋገፅናዮ ብመስዋእቲ ናይ ጀጋኑ ደቃ ዘረጋገፀቶ ኤርትራ ብሕጋዊ መዳይ ከዓ ኣብ ዓለም ተቐባልነት ከም ዝህልዎ ኮይኑ ብዘየማትእ መንገዲ እሞ እዚ እዩ እቲ ሓቀኛ ታሪክ። ኦኬ፣ ቴንክ ዩ። እታ ናይ መወዳእታ ሕቶ ማለት እዩ። ኣቕሪብያ ዘለኹ ናይ ካልኣይ ክፋል። ወያነ ድሕሪ ናይ 90 ካልኣይ ኩናት ተኸፊቱ ነይሩ ኣብ 98 ማለት እዩ፣ ብናይ ዶብ ዝመፀ ብናይ ባድመ ኣብ ቤት ፍርዲ ምስ ተወሰነ ማለት እዩ፣ ናይ ኤርትራ እዩ ተባሂሉ ምስ ተወሰነ ሓደ ሓሳብ ኣቕሪቡ ነይሩ ብዲያሎግ ማለት እዩ። እቲ ዲያሎግ ድማ ሓሙሽተ ነጥብታት ነይርዎ። እተን ሓሙሽተ ነጥብታት እንታይ እየን ነይረን? ከመይ ኸ ነይሩ እቲ ግዜ? እወ፣ ሕጂ እቲ ኩናት ኣብ 98 ክውላዕ ከሎ እቲ ናይ ወያነ ምስምስ ናይ ዶብ እንዲ ዝብል ነይሩ። እቲ ናይ ዶብ ጉዳይ ግን ምስምስ ጥራሕ እዩ ነይሩ። ከም ዶብ ናይ ኤርትራን ኢትዮጵያን ብኣህጉራዊ ውዕላት ኣብ መንጎ ኢጣልያ ከም ኮሎኒ፣ ከም ኮሎኒያል ፓወር ወይ ናይ ገዛኢት ሓይሊ ናይ ኤርትራ፣ ኣብ መንጎ ምኒልክ ከዓ ንጉስ ሃፀይ ናይ ኢትዮጵያ ዝተፈራረመ ውዕላት ናይ ሰለስተ 1900፣ 1902፣ 1908 ዘየማትእ እዩ ነይሩ። ካብ መጀመሪኡ እውን ጉዳይ ናይ ዶብሲ ኣብ ኩናት ከምርሕ ኣንበይ ምተገብኦን ወያነ ግን ብድፍኢት ናይቶም ዓንገልታ ነቲ ኩናት ክትውልዖ ስለ ዝደለየት ጥራሕ እያ እቲ ኩናት ወሊዓቶ። ብናይ ወያነ ቅማሬ ከዓ ሽዑ እንታይ ነይሩ? ሰራዊት ኤርትራ ተዳኺሙ እዩ ዘሎ፣ እዚኦም ናይ ሳዋ ጆንትራ እዮም፣ ብዙሕ ተመክሮ ናይ ኩናት የብሎምን፣ ስለዚ ኣብ ሓፂር ግዜ ክንስዕር ንኽእል ኢና ዝብል ቅማሬ ወይ ሚስካልኩሌሽን። ኩሉ ግዜ ንወያነ ኣብዚ ስታይ ሚስካልኩሌሽን እዩ ኣብ ፀገማት ዘእትዋ። ኣብዚ መጠረሻ እውን ከምኡ እዩ ኮይኑ፣ ሚስካልኩሌሽን ኩናት ወሊዓ ኣብ ዘየዋፃፅኣ መጥፍኢ ዋዓ ኮይኑ ማለት እዩ። ኣብ 98 እውን እቲ ነዚ ሕጂ ዝሰዓበ መጥፍኢኣ ዝጀመረ ቀዳማይ ሚስካልኩሌሽን እሱ እዩ ነይሩ። ኩናት ወሊዓ 2 ዓመት ሰለስተ ዓበይቲ መጠነ ሰፊሕ ወራራት ኣካይዳ ኣይሰለጠን። ስለዚ ኣቢላ ኣቢላ ኣብቲ ካብ መጀመርያ እውን ክኸውን ዝግብኦ መንግስቲ ኤርትራ ዝጠልቦ ዝነበረ ናይ ስምምዕ ናይ ኣልጀርስ ፈሪሞም ኣብ 2000 ማለት እዩ ዲሰምበር። ብመሰረት ስምምዕ ናይ ኣልጀርስ ከዓ ሓደ ናይ ኮሚሽን ናይ ዶብ ክቐውም ኣብ ኔዘርላንድስ ዘ ሄግ፣ እቲ ኢንተርናሽናል ኣርቢትሬሽን ኮርት። ኣብዚ ሕጂ ዘሎ ክርክራት ክልቲኡ ወገናት ብወገን ኢትዮጵያን ብወገን ኤርትራን ይቐርብ፣ ኣህጉራዊ ስምምዓት፣ ካርታታት፣ ጭብጥታት ይቐርብ፣ ምጉት ይግበር። ኣብ መጠረሻ እቲ ቤት ፍርዲ ዝወሰኖ ግን ይግባይ ዘይበሃሎ ፋይናል ባይንዲንግ ክኸውን በዚ እቲ ስምምዕ ተገይሩ ኣቐዲሙ ማለት እዩ። እዚ ን2 ዓመት ዝኣክል እቲ ክርክርን ምጉትን ጭብጥታትን ከይዱ እቲ ቤት ፍርዲ ኣብ ሄግ ኣብ 2002 ሚያዝያ 13 2002 ውሳኔ ምስ ሃበ ይግባይ ዘይበሃሎ ናይ መጠረሻን ቀያድን ክኸውን እዚ ውሳኔ ባድመ ናይ ኤርትራ እያ ኢሉ ምስ ኣረጋገፀ ሕጂ ብዚ እቲ ወያነ ዕፃይ ምፃፃ ይገብር። መጀመርያ ባድመ ንዓና ተዋሂባ ኢልካ ክንደይ ዳንኬራ ይገብር። ድሓር ኣብ ሳለስቲ ገለ ከዓ ተጋጊኡ እዚ ዶብ ኮሚሽን ኢልዎም ክንደይ ስታ ይገብሩ። ምስቲ ኮሚሽን ዶብ ሕጂ ንነዊሕ ግዜ ዝኸደ ክርክር ይኣትዉ። ዓድታት ክምቀላ እየን ይብሉ ሓንሳብ፣ ሓንሳብ ብልዝብ ጌርናሲ ገለ መሬታት ኣሎ ናትና ከሎ ንኤርትራ ተዋህበ፣ ገለ ከዓ ናይ ኤርትራ ከሎ ንዓና ተዋህበ እሞኒ ንዳያሎግ ይከፈት ገለ ኢሎም። እታ ኩላ ነጥቢ እንታይ እያ ነይራ? ነቲ ፋይናል ን ባይንዲንግ ዝበሃል ናይ መጠረሻን ቀያዲን ንምፍራስ ዳያሎግ ዝበሃል ተምፅእ እሞ ሓንሳብ ንዳያሎግ ንዝርርብ እንድሕር ከፊትካዮ ግን ናብ መወዳእታ ዘይብሉ ሓሸውየ ትኣቱ ማለት እዩ። ኣፍሪስካዮ ኣለኻ ነቲ ናይ ዶብ ኮሚሽን ውሳኔ። ኤርትራ ኦፍ ኮርስ ኣብዚ ናይ ዳያሎግ ዝበሃል ነገር ኣብኡ ዘእትወና ምኽንያት የለን። እዚ ናይ መጠረሻን ቀያዲን እዩ። በዚ ተቐይድና ከዓ እቲ ዴማርኬሽን ይገበር። ሕጂ ብዚ መጀመርያ ከምዚ ዝበልኩ ነፅግዎ ኣይቅበልዎን፣ ብዙሕ ክርክራት እዩ ተኻይዱ ኣብ መንጎ እቲ ስርዓት ወያነን ኣብ መንጎ እቲ ናይ ዶብ ኮሚሽን ኣብ ሄግን። እዚ ኩሉ ሕጂ ኣገን ኣብቲ ዲስክሪፕሽን ሴክሽን ክንገብሮ ኢና። እቲ ክሮኖሎጂ ዕለት ብዕለት ናይ ደብዳቤ ምፅሓፋት ዝነበረ ንኩሉ እቲ ወያነ ዘቕረብዎ ምስምሳት ናይ ዶብ ኮሚሽን ይነፅጎ። ሕጂ ወያነ ኣብዚ ግዜ እዚ እንታይ ይገብሩ ነይሮም? ኣብ ክንዲ ዝወፁ ካብቲ ባድመ ከምቲ ግቡኡ እሞ እቲ ፊዚካል ዲማርኬሽን ዝበሃል ምሕንፃፅ ምምልካት ናይቲ ዶብ ኣብ ባይታ ኣዕኑድ ተኺልካ ንክግበር ዝፈቕዱ ኣብ ባድመን ከባቢኡን ሰፈራታት ክገብሩ ይጅምሩ። ሲቪል ተጋሩ ሓረስቶት ኣምፂኦም ሲ ኣምር ልዋቅዕ ወይ ዴፋክቶ ሲቹዌሽን ኦን ዘ ግራውንድ ክፈጥሩ ኩነታት ህሉው ኩነታት ውሁብ ኩነታት ኣብ ባይታ ንክፈጥሩ ሰፈራታት ገለመለ የብሉ። ሕጂ እቲ ናይ ዶብ ኮሚሽን ዓገብ ኢሉ እዚ ጠጠው ተብልዎ ኢሉ ይግስፆም። እቲ ሰፈራታት ክወፅእ ካብ ባድመን ከባቢኡን እቲ ናይ ስታይ ክወፁ ምሕፅንታታት ይገብረሎም። ድሓር ዘይከፈልዎ እውን ነይሩ ክኸፍልዎ ዝግብኦም። ስለምንታይ እቲ ናይ ዶብ ኮሚሽን ሲ ክልቲአን ሃገራት እየን ክኸፍልዎ። ኤርትራ ናታ 50% ትኸፍል፣ ኢትዮጵያ ናታ። ሕጂ እሶም ከይከፈሉ ነዊሕ ዓመታት ገይሮም ነይሮም። ሕጂ እዛ ናይ ሓሙሽተ ነጥብታት ትብል ዘምፅዋ ከምዚ ናይ ጨለ ስታይ እያ። ብዙሕ እተን ሓሙሽተ እኳ ብዙሕ ኣይረኣያኻን እየን። ሕጂ እንታይ እዮም ዝብሉ? እምበኣር ሕራይ ብመትከል ተቐቢልናዮ ኣለና እቲ ውሳነ ናይ ኮሚሽን ዶብ ኣብ 2004 መጠረሻ እዩ። ግን ኣተገባብራ ናይቲ ምሕንፃፅ ናይ ዶብ ሲ ዝርርብ ክግበር ኣብ ሩት ኮዝ መሰረታዊ ጠንቂ ናይቲ ግጭታት ንምፍታሕ ከዓ ዝርርብ ኣድላይ ምዃኑን ገለ ንብሉ። ቀዳማይ ከዓ ዝኾነ ይኹን ኩሉ ግጭታት ብሰላም ጥራሕ ከም ዝፍታሕ ምእማን። ካልእ ነጥቢ ከዓ እቲ ተሪፉና ዘሎ ዕዳ እውን ክንከፍሎ ኢና ገለ ኢሎም። ከምኡ ዝሓዘ እዩ እቲ ኮታሲ ሓሙሽተ ነጥብታት ይብልዎ እምበር ኣብዚኣን እየን ዝጠቓለላ። እንታይ እዩ ብመሰረቱ ብመትከል ተቐቢልናዮ ኣለና ትብል፣ ግን ዝርርብ ይገበር። ኣብ ኣተገባብራሲ ዝርርብ። ሕጂ ኣብ ዝርርብ ተኣቲኻ ነቲ ነገር ፋሕ ኣቢልካ ኣለኻ ማለት እዩ። ነቲ ውሳኔ ናይቲ ቀያድን ናይ መወዳእታን ክኸውን ናይ ፍርዲ ቤት ብይን ፋሕ ኣቢልካ ኣለኻ ማለት እዩ። እዚ ከዓ ኢላ ናይ ጉርሒ ናይ ሽጣራ እምበር ብመትከል ተቐቢለዮ፣ ግን ዝርርብ ዝበሃል ነገር ሲ ኣይሰርሕን እዩ። ኤርትራ ኣይተቐበለቶን፣ ነፂጋቶ፣ ኣብ ዓለም እውን ተቐባልነት ኣይረኸበትን። እዚኣ እታ ናይ ሓሙሽተ ነጥቢ ገለ ዝበልዋ ነዊሕ ኣይከደትን፣ በርዒና ተሪፋ። ድሕሪኡ እዚ ኩሉ ምስ ፈሸለ እቲ ኮሚሽን ዶብ ኣብ መጨረሻ ብሰንኪ ምሕንጋድ ናይ ኢትዮጵያ እቲ ፊዚካል ዲማርኬሽን ክግበር ኣይከኣለን። እንተኾነ ግን ቨርቹዋል ዲማርኬሽን ኣብ ካርታ ብንፁር ኩሉ እቲ ኮኦርዲኔትስ ኣቐሚጡ ካርታ ዲቴይል ማፕ ስኢሉ ናይቲ ብይን ናይ ቤት ፍርዲ ባድመ በይ ከም ትርከብ ኣብ ውሽጢ ኤርትራ ከም ዘላ ኩሉ እቲ ኮኦርዲኔትስ ዘለዎ ዝርዝራዊ ማፕ ቨርቹዋል ዲማርኬሽን ገይሩ ንዩናይትድ ኔሽንስ ካርቶግራፊክ ዩኒት ኣረኪብዎ። ኣብ 2007 ብሰንኪ ምሕንጋድ ናይ ስርዓት ኢትዮጵያ ስርሐይ ክቕፅል ኣይከኣልኩን ኢሉ ስርሑ ብወግዒ ይድምድም ማለት እዩ። እዚኣ እታ ምዛ ናይ ሓሙሽተ ነጥብታት ዝሓዘት ናይ ሰላም እማመ ዝብልዋ። ናይ ሰላም ዘይኮነ ስኢልካ ናይ ሓንካስ ዕባራ ምኽንያት ናይ ኮለል እያ። እወ። ብድሕሪኡ ነዊሕ ኣይፀንሐ ናብ ካልእ ነቲ ተፃብኦ ዝቕፅል ናይ እገዳን ናይ ገለን ምስቶም ናይ ኣሜሪካ ናይ በዓል ሱዛን ራይስ ተማሻጢሮም ሓደ ውዲት እገዳ ብርእሲ ኤርትራ ከም ዝግበር ሳንክሽንስ ኣብ ዩናይትድ ኔሽንስ ኣብ 2009 ተገይሩ። ሙላ ንኤርትራ ንምድኻምን ነቲ ውሳኔ ናይ ቤት ፍርዲ ናይ ሄግ ፋይናል ኤንድ ባይንዲንግ ንዕኡ ንምቕልባስ ንኤርትራ ኣዳኺምካ ብቁጠባ ሓኒቕካ ሪዥም ቼንጅ ማለት እቲ መንግስቲ ኮላፕስ ክገብር ሽዑ እቶም ንሳቶም ዝሕብሕብዎም ሃሱሳት ናይ ክድዓት ጉጅለታት ኣምፂእካ ኣብ ኤርትራ ሓደ ናይ ክድምና ስርዓት ትተክል እዩ እቲ ሓሳቦም ነይሩ። እዚ ግን ኣብ ዝተናውሐ እታ ጉጅለ ጃንዳ ኣብ ጥፍኣት ኣምሪሑ 2017 ብርቱዕ ማዕበል ናይ ህዝቢ ኢትዮጵያ ተፀራሪጋ ንመቐለ ከይዳ ኣብ መቐለ 2 ዓመትን ገለን ዝኸውን ተወሺባ ከዓ ድሕሪኡ ባዕላ ዝፃሕተረቶ ኩናት ቅድሚ 3 ወርሕን ፈረቓን መዕረቢኣን መጥፍኢኣን ኮይኑ። እዚ ይመስል ብሓፂሩ ታሪክ ናይታ ጭፍራ ኣብ 45 ዓመታት። ሕጂ ናይ 45 ዓመትን ገለን እንዲና ክንድህስስ ፈቲና። ተስፋ ገብር እቲ ቀንዲ ቀንዲ ኣርእስትታት ፅቡቅ ግንዛቤ ኣጨቢጥናዮም ክንከውን ኤርትራውያን መንእሰያት ኣሕዋትናን ኣሓትናን። እወ፣ ብጣዕሚ ብጣዕሚ እየ ዘመስግን ማለት እዩ። ግዜኻ ሰዊእካ ኣብዚ ምሳይ ተኣሽሙ ብምግባርካ። ግቡእ ናይ ግዜ ምስዋእ ኣይኮነን ዝበሃል። ንኣገዳሲ ምህሮ ናይ ታሪክ ካብ ወለዶ ናብ ወለዶ እናተመሓላለፈ ክኸይድ ስለ ዘለዎ ታሪክ ምፍላጥ ከዓ ኣገዳስነት ኣለዎ። ማለት ሲ እንታይ እዩ ኣብ ሕሉፍ ታሪክ እዚ ደኣ ኤንሸንት ሂስትሪ እንድዩ ገለ ዝብል ናይ ሓደ ሓደ የዋህታ ኣዘራርባ ኣሎ እንድዩ። ግን ከምታ ኣብታ መጀመርያ ዝበልናያ ታሪኹ ዘይፈልጥ ንጌጋታት ናይ ታሪክ ክደግም ይግደድ። እዚ ግድነት ጌጋታት ናይ ታሪክ ናይ ዝሓለፈ ከይትደግም ታሪክን ምህሮ ናይ ታሪክን ፅቡቅ ጌርካ ክትግንዘብ ክትርዳእ ክትቀስም ክትክእል ኣለካ እሞ ካብ ወለዶ ናብ ወለዶ ከዓ ብከምዚታት ክመሓለፍ ይኽእል። ግን በዚ ጥራሕ ከዓ ክሕፀር የብሉን። ንሕና እውን ድኽመታት ከም ዘለና ክንግንዘብ ኣለና፣ ክንእመን ኣለና። ሓደ ካብቲ ድኽመታትና እንታይ እዩ? እዚ ኩሉ ሰፊሕ ታሪክ ሲ ብሂስቶሪካል ዶኪመንት ዝተሰነየ ሰፊሕ መፅሓፍቲ ቮሉምስ ክፀሓፍ ይግብኦ። እንታይ ኣሎ እኮ ገሊኡ ኣብ ፓምፍለትስ ገሊኡ ኣብ ዶኪመንታሪ ፊልምስ ገለ ገለ ፋሕፋሕ ዝበለ ደኣ ኮይኑ እምበር ኣሎ እዚ ኩሉ። ግን ነዚ ኩሉ ጠሚርካ ኣንቢቡ ምእንቲ ፅቡቕ መረዳእታ ክህልዎ እሞ ዝርዝራዊ ዲቴይል ብናይ ስኮላርሊ መልክዕ ከዓኒ ረፈረንስ ዝኾነ ጭብጥታት እናምፃእካ መፅሓፍቲ ሰነዳት ምቕራብሲ ኣገዳሲ ኮይኑ ይስምዓኒ። ተስፋ ገብር ኣብዚ ሕጂ ንኣትዎ ዘለና መድረኽ ናይ ተዛማዲ እፎይታ፣ እቲ ሰላም ዋዕል ሕደር ከይተባህለ እዚ ኣገዳሲ ዝኾነ ታስክ ዕማም ክግበር ኣለዎ፣ ክፀሓፍ ኣለዎ። I'm sure መፅሓፍቲ ይፀሓፍ እኮ እዩ። ሕጂ ንኣብነት ሮዳስ እዚኣ ትርእያ ዘለኺ መኸተ ካልኣይ ገድሊ ንምክልኻል ሃገር ትብል፣ እዚኣ ሕጂ ፅቡቕቲ መፅሓፍ እያ። ብኣሕተምቲ ሕድሪ ተፃሕፈት። ኣክቹዋሊ ዓባይ መፅሓፍ እያ። 600 ገለን ገፅ ኣለዋ። እታ መቕድም ናታ 110 ገፅ ዘለዋ፣ እዚ ኩሉ ክንብሎ ዝፀናሕና ታሪክ ናይ ወያነ፣ እዚ ኩሉ ላዕልን ታሕትን ክብን ለጠቕን ምትንኳላት፣ ሓንሳብ ናይ ተፃባኢ መርገፅ ትወስድ፣ ሓንሳብ ትላሳለስ። ኣብ 45 ዓመታት እኮ ብዙሕ ክብን ለጠቕን እዩ ተራእዩ ናይዛ ጭፍራ። ሕጂ ኣብ 110 ገፅ ናይ ኢንትሮዳክሽን ናይዛ መፅሓፍ እዚኣ ኩሉ ብዝርዝር ኣሎ እሞ እዞም መንእሰያት ነዚኣ ከንበብዋ የምሕፀን ኣነ፣ ኣገዳሲት መፅሓፍ ስለ ዝኾነት። ሕጂ እቲ ኢንትሮዳክሽን ከም ዝበልኩኺ 110 ገፅ ኩሉ እቲ ዝርዝር ኣሎ። ቀንዲ ቀንዲ ነጥብታት ካብ 75 እቲ ኩሉ ዝተዛረብናሉ። ኣብ ርእሲኡ እቲ ውዕሎ ናይቲ ኣብቲ ኩናት ዝወዓሉ ባዕሎም ከዓ ወይ ምስክር ዝኾኑ ዝፀሓፍዎ ቻፕተርስ ካብ ብዙሓት ኮንትሪቢዩተርስ ማለት እዩ። ኤዲትድ ቮሉም እያ። ስለዚ እሱ ሃብታም ዝገብራ እሞ እዚኣ ኣገዳሲት ሰነድ ኣበይ እያ። ክትርከብ ትኽእል? ብኦንላይን ትሽየጥ ኣላ ድያ? ብኦንላይን ትሽየጥ እያ ወኒ። ኣብ amazon.com ኣቲኻ ወይ ድማ ኣብ ናይ ኣሕተምቲ ሕድሪ፣ ሕድሪሚድያ.com፣ ሕድሪ ሕጂ HDRI፣ ሕድሪ ሚድያ፣ ሓንቲ ቃል፣ ሕድሪሚድያ.com ኢልካ ኣቲኻ ሽዑ ኣብኡ እዚኣ ትረኽባ ኢኻ። ግን ደሓን ኣብቲ ዲስክሪፕሽን ሴክሽን እታ ሊንክ ኣብ ኣማዞን ኬድካ ብኸመይ ክትእዘዝ ከም ትኽእል እዛ መፅሓፍ ክንሕብሮም ኢና። ሕጂ ኣብ ኣሜሪካ ሃሉ፣ ካናዳ ሃሉ፣ ኒውዚላንድ ሃሉ፣ ኣውስትራልያ፣ እቲ ኣማዞን ከኣ ኣብ ኩሉ ዓለም ስለ ዘሎ ብቐሊሉ ክትርከብ ትከኣል እያ እዛ መፅሓፍ። እሞ ኣገዳሲት እያ። ነዚ ኩሉ ክንገብሮ ዝፀናሕና ዕላል ፅብቕቲ መእሰሪት ስለ ዝኾነት፣ ብሕልፊ ከዓ እታ መእተዊት ክፋል 110 ገፅ ዝበልኩኺ ነጥቢ ብነጥቢ ኣስፊሓ ስለ ትዝርዝሮ ነዚ ኩሉ ክንዛረበሉ ዝፀናሕና ትጠምሮ እያ ፅቡቅ ገይራ። እሞ እዚኣስ ግድነት ክትንበብ ዘለዋ መፅሓፍ ኢለ ረከመንድ ይገብራ ማለት ሲ ሃይሊ ረከመንድድ። ፅቡቅ። እሞ ካልኣይቲ መደብና ወዲእና ኣለና። ብጣዕሚ እየ ዘመስግነካ ማለት እዩ። ኣነ እምበር ኣመስግነኪ ተገዲስኪ እዚ ኩሉ ሕቶታት ኣኪብኪ በዳሂ እሞ ፕሮቮካቲቭ ዝኾነ ሕቶታት ከምዚ ሶክራቲክ ዳያሎግ ዝብልዎ ምሻ ኣሎ ኣብዚ ናይ ፊሎሶፊ፣ ፊሎሶፊ 101 ወሲድኪ ዲኺ? ሶክራቲክ ዳያሎግ እቲ ሶክራቴስ ምስ እቲኦም ተምሃሮ ገለ ዘካይዶ ብዳያሎግ ጌርካ ኢኻ ነቲ ሓቂ ክትበፅሖ ትኽእል። ሕቶ መልሲ ክትዕ ገለ እናገበርካ መጨረሻ ናብ መደምደምታ ትበፅሕ። እሞ እዚ ሶክራቲክ ዳያሎግ ዓይነት ምክያድና ናይ ብሓቂ የመስግነኪ። Thank you, thank you። እሞ ተኸታተልቲ ሆርን ኦፍ ኣፍሪካ ቲቪ፣ እታ ካልኣይቲ መደብ ናይ መወዳእታ እዚኣ ነይራ። ብጣዕሚ እየ ዝምስገን ብፅሞና ስለ ዝተኸታተልኩምኒ። ኣብ ዝመፅእ ዘሎ ግዜ ሆርን ኦፍ ኣፍሪካ ቲቪ ኣብ ናይ ሃገራዊ፣ ኣብ ናትና ሃገር ማለት እዩ፣ ቁጠባዊ፣ ፖለቲካዊ፣ ማሕበራዊ ሕቶታት ሒዛ ክትቀርብ እያ። ብጣዕሚ እየ ዘመስግን። ዝኾነ ሕቶ ወይ ርእይቶ እንድሕር ዘሎ ኣብቲ ታሕቲ ናይ ኮመንት ፊል ፍሪ ክትገድፍዎ ማለት እዩ። እንዳመስገንኩ ሰላም ቅነ።